ጥበበኛን መምህር ናይ ቅብኣን ቢንያም ትኩእ ሒዘልኩም ቀሪበ ነይረ። ንሎሚ ድማ ካልኣይ ክፋል ኢና ሒዝናልኩም ክንቀርብ። መደብና ፈሊሙ ክሳብ ዝዛዝም ክትከታተሉና ድማ ደጊመ ብኽብሪ ይዕድም። ዕድሜና ኣኽቢርካ ካልኣይ ግዜ ብምርኻብና ኣዝየ ዘመስግነካ። ኣብ መንጎ ክላስ ኢና ጸዊዕናካ፣ ተምሃሮ ተፈዲሶም ድዮም ዋላስ ኣለዉ እዮም? ኣለዉ፣ ደሓን ጸገም የብሉን፣ ንሱስ ኣለዉ። ሕራይ፣ ኣዚና ኢና ነመስግን። ናብተን ዝተረፋኒ ሕቶታት ክኣቱ፣ ኣብ ዝሓለፈ ቀዳማይ ክፋል ናይ መጀመርያ ኤግዚቢሽን ዘካየድካላ ዝገደፈትልካ ፍሉይ ጦብላሕታ ኣዕሊልካና ነይርካ። ኣብዞም መብዛሕትኦም ጀመርቲ ኣርቲስት እንታይ ክብሉ ሰምዕ መስለካ? ኣነስ ኣብ ሞደርን ኣርት ኣተኲረ እየ ዝሰርሕ፣ ኣነ ሪያሊስቲክ እየ ዝፈቱ፣ ኣነ ኣብስትራክት እየ ገለ ኢሎም ሲ በበዝማት ይረቑሕዎ እዮም። ሕጂ እቲ ዓውዲ ከምኡ ጌርኩም ሽፍት ንክትገብሩ ወይ በብዝንባሌኹም ንክትከዱ ድዩ ዘገድደኩም? ዋላስ ከመይ እዩ? እስከ ኣላልየና ምስቶም ሞያታት፣ ምስቶም ሞደርን ኣርት፣ ምስቶም ሪያሊስቲክ፣ ኣብስትራክት፣ ካልእ ካልእ ዝበሃሉ ኸ እንታይ እዮም ዝመስሉ? ጽቡቕ፣ ደጊምኩም ብምጻኹም ድማ ኣነ ብጣዕሚ ሕጉስ እየ። በቲ ዝፈትዎ ሞያ ስለ ዝዛረብ ከኣ ባህ እንዳበለኒ እየ ዝዛረቦ ማለት እዩ። እቲ ሕቶ ዝበልክዮ፣ ሓቅኺ ከምዚ የጋጥመካ እዩ። ኣብ ኤርትራ ብፍላይ እንታይ ኣሎ፣ ጽልዋ ዋላ ካብ ገድሊ ዝመጸ እንታይ ኣሎ፣ ካብ ናይ ኣቦታትና ገለ ተሪኽዮ፣ ብምሉእ ብሪያሊዝም ይመጽእ። እዚ ናቹራሊዝም ንብሎ ወይ ሪያሊስቲክ ንብሎ ዓይነት ቴክኒክ ይመጽእ። ሕጂ ሪያሊዝም ክንብል ተኾይና ከም ስታይል ሕሰብዮ። ሪያሊስቲክ ግን ቴክኒክ እዩ። እቲ ፍልልዩ ማለት እዩ። ሕጂ መብዛሕትኡ ግዜ እንታይ ይጋራጮ? እቲ ጽልዋ ዶ ይኸውን ኢኻ ትብል። ዋላ ጋለሪ ናይ ሃገርና ከይድኪ ተሪኽዮ፣ ኣርት ጋለሪ ዝበዝሐ ዝጸንሓካ ፋቻ እዩ፣ እዚ ገጽ እዩ። መብዛሕትኡስ ሪያሊስቲክ ቴክኒክ ዘለዎ እዩ። ሕጂ እታ ዝበልክያ ሞደርን ካልእ እዩ፣ እዚ ሪያሊዝም ንብሎ ዘለና ካልእ እዩ፣ እቲ ኣብስትራክት ዝበሃል። ሕጂ እዚ ሪያሊዝም፣ ኣብስትራክት፣ ኤክስፕሬሽኒዝም ኣብስትራክት ዝበሃል ኣሎ። ኤክስፕሬሽኒዝም፣ ኢምፕሬሽኒዝም፣ ፉቪዝም፣ ፖይንቲሊዝም፣ ዳዳዲዝም፣ እዚ ብምሉእ ኢዝም ኢዝም ዝበሃል፣ ኪዩቢዝም ሓዊስኪ ኣብ ትሕቲ ሞደርን ኣርት እዩ። ሕጂ ገሊኡ ሰብ እንታይ ይብለካ፣ ብፍልጦ ክኸውን ዋላ ብደይፍልጦ ክኸውን ይኽእል እዩ። እታ ዝሓለፈ ፓርት ዝበልናያ ዋላ ተሪእኽያ፣ ቲዮሪ ኣብ ከምዚ ዝሕግዘካ ዝበልናያ። ሕጂ እቲ ቲዮሪ ናይ ኣርት፣ ኣነ ናይ ሞደርን ኣርት ተይልካሲ ብምንታይ ሕሰብ እያ ሕጂ ከረዳእኪ ቅልል ዝበለ ዋላ ንተዓዘብትና። ኣነ ዘለኹዎ ሕጂ ኣሃዱ ስታፍ ጎስጓስን ሓበሬታን መካናይዝ እዩ፣ ሜካ። ሕጂ ቢንያም ናይ መን ኣባል፣ ቢንያም ኣበይ እዩ፣ ኣበይ ኢኻ ትሰርሕ ናይ መንግስቲ ተኢሎምኒ መካናይዝ ትብሎም። ሞደርን ኣርት ሕጂ ከም መካናይዝ ሕሰብ እያ። ሕጂ መካናይዝ ምስ በልካ ግን ኣብ ምንታይ ይብሉኻ? ረሻሽ ኣሎ፣ ታንክ ኣሎ፣ ሞርታር ኣሎ፣ ምሽ መድፍዕ ኣሎ። ሕጂ እታ ሜካ ትብል መጸውዒት እያ። ሕጂ ኣነ መካናይዝ እየ ድብል እምበር ናይ ከምዚ ኣይኮነን። ኣብ ውሽጢ መካናይዝ ሕጂ ናይ ኣርት ንጥፈታት እየ ደካይድ ማለት እዩ። ሞደርን ኣርት ድማ ከምኡ እዩ። ኣብ 1860 ስጋብ 1970 ዝነበረ እንድዩ። ሞደርን ኣርት እዩ ድብል፣ ስታይል ኤንድ ፊሎዞፊ ጥራይ እዩ። ካብ 16 ሴንቸሪ እዩ ጀሚሩ። እወ። ሕጂ ስታይል ኤንድ ፊሎዞፊ ጥራይ እዩ። ሕጂ እተን ስታይል ንብለን ዘለና ሕጂ ንምጻእ፣ ሪያሊዝም ትብል፣ እዚ ኤክስፕሬሽኒዝም ንብሎ ገለመለ፣ ሕጂ እሱ ስታይል ይኸይድ። ፊሎዞፊ ንብላ ዘለና ኸዓ እታ ምንባብ ወይ ሪሰርች ምግባር ድማ እቲ ናትካ ፊሎዞፊስ እንታይ እዩ ይመጽእ። ያኒ ናይ ሪያሊስቲክ ኣርቲስት እየ ይብለካ ሓደ እሞ ኣብ ቴክኒክ እዩ ዝነግረካ ዘሎ። ኣነ ናይ ንፉዕ ናይ ጸብሒ ከሻኒ እየ ተኢልካስ እንታይ ዓይነት ጸብሒ ኢኻ ትብሎ? እምበር ብዙሕ ዓይነት ጸብሕታት ኣሎ ማለት እዩ። ሕጂ እቲ ናይ ሪያሊዝም፣ ሞደርን ዝብልዎ ሕጂ ቴክኒክ ናትካ እዩ እምበር እትስ ናትካ መጸውዒ ኣይኮነን። ብሓፈሽኡ ሕጂ እንታይ ኢልና ንጽውዖ? ኮንቴምፖራሪ ኣርቲስት ኢልና ንጽዋዕ ንሕና። ናይዚ ግዜ እዚ ኣርቲስት ማለት እዩ። ሕጂ ናይ ምንታይ ኢኻ ቢንያም ተልክኒ፣ ኣነ ኮንቴምፖራሪ ኣርቲስት እየ። እንታይ ዓይነት ቴክኒክ ወይ ስታይል ትጥቀም ተልክኒ፣ ሽዑ ንመጽእ ማለት እዩ። ሞር ናተይሲ እቶም ቴክኒክስ ዝጥቀሱ። ጥቀሱ ማለት እዩ። ሞር ሽዑ ናተይሲ ሓሳባዊ እዩ፣ ኮንሰፕቹዋል ነገር ሕዋስ ዘለዎ እዩ። ናተይ ፍልስፍናስ ምስ ጥበብ ገይረስ ይሕውሶ ኢለ ሽዑ ነግረኪ ማለት እዩ። ሕጂ እሰን እየን እተን ንጹርነት ሰብ ክርዶ ደለዎስ፣ ናይ ሪያሊዝም እየ ተኢልካስ እንታይ ዓውዲ ይመጽእ ሽዑ ማለት እዩ። ብዙሕ ዓይነት እዩ ዘሎ። ሕብሪ በይና ብጫ ተቐሚጥካ እኮ ሪያሊዝም እያ። በይና እንተ ኣቐሚጥካያ። እቲ ናታ ፍልስፍና ተመጺኻ እዩ ካልእ ኣርእስቲ ዝኸውን እምበር፣ እቲ እንታይ ሽሙ ተመጺኺ ሪያሊዝም ገለ ግን ኩሉ ነናቱ ሪያሊዝም ኣለዎ ማለት እዩ። ሕጂ ኣብ ከምዚ እዩ ዝፈላለ። ብዓይኒ ሓቂ ኸዓ ሞር ናይ ፋይን ኣርት ምሻሎ እቲ ዕብይ ዝበለ ክላስ ገለ ድመጻና ኣይኮናን። ሕጂ እቲ ኣፍልጦ ቁሩብ እንታይ ኮነ ካብ ባዕልኻ ተምፆ እዩ። ካብ ኢንተርኔት ሪሰርች ትገብሮ፣ ከምዚ ኣሕዋትና ካልኦት ካብ ደገ ክመፁ ከለዉ ምስኦም ሪሰርች ትገብሮ። ንእሽተይ ተዕሊልና ከምዚ ኣነ ንስኽን ንዕላ ዘለና ሕጂ ሓንቲ ወርክሾፕ እያ። ኖ፣ ንኣብነት ሕጂ ሲ መግቢ ከም ሓደ ፓርት ናይ ዲፓርትመንት ናይ ኣርት ኣትዩ ኣሎ ሕጂ። ናይ ሕጂ ሓድሽ መጋዚን ወፂኡ ዘሎ ናይ ኣርት ሲ ፉድ ሲ እዚ መግቢ ንብሎ ሲ ንሕና ከም ኖርማል ኢና ንሓስቦ ምሽ? ዓይነት መግብስ ከም ዓይነት ኣርት ኣብቲ ዲፓርትመንት ናይ ኣርት ኣትዩ ኣሎ። ከመይ ገይሩ? ምክንያቱ ጥበብ የድልዮ እዩ ይብለካ። ንኣብነት ኩሉ ግዜ ኣብ ክላስ ከረድኦም ከለኹ እንታይ ኣላ ደስ ዝብለኒ ተምሃሮ ናተይ። ንኣብነት ሲ ኣነ ንስኽን ኣብ ሓንቲ ክሽነ ምንእቶ ሽሮ ንክንሰርሕ ንወሃብ። ሕጂ ኣነ ሽሮ ድፈልጣ እንታይ እያ እንተኢልክኒ፣ ናይ ስኳብልያ ደኣ ከይትብልኒ እምበር ማይን ዘይቲ ነውዕ እሞ ክልቅልጥፈለይ ደልየ ማለት እዩ። ምስ ፈልሐት ሽሮ እትብኣ ከለኹ ሸረኽ እናበለት ተኹሳ። ሾርትካት። ተወዲኣ። ሽዑ ክትወርድ ኮላ ተደልየ ጉዕ ወይ ፃዕዳ ሽጉርቲ እትዋ። ይቐርባ። ኣብ ድስቲ እየ ዝሰርሓ ግን ኣነ። ይቐርባ ማለት እዩ። እስኺ እንታይ ትገብርዮ? ኮሚደረ ትእትውላ፣ ኣስቤዛ ኩሉ ትኣቱ። ኣብ ፃሕሊ ትሰርሕያ፣ ኣነ ብድስቲ እየ ሰርሕያ። ኣነ ዘይቲ ተጠቂመ፣ እስኺ ጠስሚ ትገብርላ። ናይ ክልቴና ግን እንታይ እያ ሽማ? ሽሮ። ሽሮ እያ። ሕጂ እታ ጥበብ ትበሃል ድማ ብምሉእኻ ኣርቲስት ኢኻ ትፅዋዕ። ኣብቲ ውሽጢ ግን ነናትካ ቀመም ትእቱ ኢኻ። እቲ ታእሽም ማለት እዩ። ሕጂ ኣብኡ እዩ ዝፈላለ እቲ ናይ ቴክኒክ ወይ ስታይል ገለ ንብሎ። ሕጂ ብምሉእኻ ኣርቲስት ትፅዋዕ፣ ኮንቴምፖራሪ ኣርቲስት እየ ትብል እሞ ኣብ ምንታይ ዓውዲ ኢኻ ምስ በሉኻ ግን ሽዑ ኖ፣ ሞር ናተይ ሲ ናይ ናቹራል ነገር እዩ። ምክንያቱ ኣርት ንባዕሉ ሲ እንታይ እዩ ተልክስ ዲፊኒሽን የብሉን እዩ ዝበሃል ኣብ ስነ ጥበብ የለን። ሕጂ ባዕልኻ ኢኻ ነቲ ካብ ዝረኣኻዮ ወይ ዝሰማዕኻዮ ወይ ካብ ዘንበብካዮ በቲ ንዓኻ ዝርዳእካ ናብ ሕብሪ፣ ናብ ቅርፃ፣ ናብ ሓደ ዝረአ ዝጭበጥ ነገር ክተምፅኦ ከለኻ ኣርት ተባሂሉ ይመፅእ ማለት እዩ። ቴክኒክ ናትካ እንታይ እዩ? ኣትሒዝካኒ ኢኻ። እዞም ኩሎም ክጠቕሰልካ ዝፀናሕኩ ቴክኒካት እዮም ኢልናዮም። ኣየናይ ቴክኒክ ትጥቀም? ሕጂ ሞር ናተይ እቲ ዝጥቀመሉ ዓይነት ቴክኒክ ከምዚ ፍረሽ ክኸውን ከሎ ደስ ዝብለኒ። ሞር ደይፍሕፋሕ ነገር ናብ ከምዚ ዋን ታች ድብሎ ነገር ስትሮክ ዓይነት ተባሂሉ ይፅዋዕ እዩ። ወላ ኣብ ርሳስ ኣለና፣ ኣብ ሕብሪ ኣለና ማለት እዩ። ሕጂ ፍረሽ ክኸውን ደልዮ እቲ ናተይ ሕብሪ እሞ ዳትስ ዋይ ሕጂ ኣይደራርቦን እዩ እቲ ሕብሪ። ሕጂ እቲ ናተይ ናብ ቁሩብ ናብ ከምዚ ናብ ኢምፕሬሽኒዝም ዓይነት ይኸይድ። ኢምፕሬሽኒዝም ዝበሃል ሕጂ እንታይ እዩ ተልናስ ስትሮክ ዝጥቀሙ ነበሩ፣ ሞር ላይት ትጥቀመሉ ኢኻ። ብዝሒ ላይት ትጥቀም እዩ። ዳትስ ዋይ ብዝሒ ብጫ፣ የሎው ኦሬንጅ፣ ሬድ ኦሬንጅ ይኣትዉ ሕብርታተይ ማለት እዩ። ሕጂ ናብ ከምኡ ይኸይድ እቲ ቴክኒክ ናተይ ማለት እዩ። ሞስትሊ ሕጂ ገሊኡ ኮይ ገሊኡ እንታይ ይብለካ ሕጂ ዝረአ ነገር ከሎስ እቲ ቴክኒክካ ግን ፋሕ ዝበለ ይኸውን። ሕጂ እቲ ኣብቲ ናትካ ቴክኒክ እዩ ዝፈላለ። ዳትስ ዋይ እታ እዩ የብላን ዝበልናዮ ሕጂ ኣብ ጥበብ ጥራይ ካብተን ኤለመንትስ ኦፍ ኣርት ዝበሃላ ድፈርዳኻ ጥራይ ክትወፅእ የብልካን እምበር ድላይካ ጌርካ ክትሰርሖ ትኽእል ኢኻ። ኣብ መብዛሕትኡ ቅብኣታትካ እንታይ ይዕዘብ መስለካ? ስሉስ ኩርናዓዊ ነገራት ትጥቀም ኢኻ። ዳርጋ እዞም ካንቫስ ድዩ ዝበሃል ትጥቀምሉ መስኣሊ ኣብ መብዛሕትኡ ሲ ኣሎ ኩርናዓት ዘለዎ እሞ ከዓ ብምልኦም ስሉስ ኩርናዓዊ። ሻርፕ ድኾኑ። ትርጉሙ እንታይ እዩ? ስለምንታይ ኢኻ ከምኡ ትጥቀም? ሓንሳ ሓንሳ እንታይ ደስ ዝብለኒ ኣይመስለኪ ክስእል ከለኹ ዮናን፣ ነገራት ከም ዘለዎ ምቕማጥ ደስ ኣይብለኒ። ሕጂ እዞም ስሉሳዊ ኩርናዕ ትብልዮም ዘለኺ ሕጂ ጂኦሜትሪክ ኣርት እዩ ዝበሃል፣ ዳይመንድ ጂኦሜትሪክ ኣርት ዝበሃል ኣሎ፣ ትራያንግል ኣሎ፣ ኪቢዝም ከምኡ እንዳበልካ ትኸይድ ኣብኡ እዩ ዝፈላለ። ሕጂ ናተይ ሞር ናብ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዳይመንድ ኸዱ ሻርፕ ነገር እዮም። ሕጂ እንታይ ደስ ዝብለኒ፣ ከም ሎጎ ድእትዎ ኣብ መብዛሕትኡ ገሊኡ ዝረአ እዩ፣ ገሊኡ ዘይረአ እዩ። ሻርፕ ነገር ከምዚ ጸላዊ ናይ ምዃን ሰብ ናይ ምዃን ደስ ዝብለኒ እዩ ሓንሳብ ሓንሳብ። ምኽንያቱ ብዙሓት ጸለውቲ ሰብ ትርኢ ኢኻ ምሽ? ሕጂ ሻርፕ ነገር ዋላ ኣብ ኪናት ገለ እንድሕር ርኢኽዮ ኣረው ነገር እንታይ እዩ? ንዝኾነ ቻለንጅ ነገር በሲዑ ዝኣቱ እዩ። ዋላ ነቲ ተሪር ዝበሃል ነገር ሲ ሕጂ ኩሉ ንጽቡቕ ኢሉ ወይ ንሕማቕ ዝስራሕ ነገር ተሪኢኽዮ ሕጂ ኣረው እንድሕር ኮይኑ ንሓደ ተሪር ነገር በሲዑ ክኣቱ ይኽእል እዩ። ሕጂ ዳትስ ዋይ ቢንያም እንታይ ክኸውን ይደልዮ? ዝኾነ ዓይነት ቻለንጅ ኣብ ዘጋጥመሉ ወይ ኣብ ዝረኽበሉ እዋን ሲ ከመኽኒ የብሉን። ዳትስ ዋይ ሕጂ እቲ ናቱ መንገዲ ወይ ሳክሰስ ዝበሃል ሲ ከም ኣረው ክኾን ይደልዮ። ኩሉ ግዜ ናይ ምብሳዕ ነገር ክህልወኒ ይደልዮ። ከምዚ ቻለንጅ ከምዚ መፂኡ ሕብሪ ጎዲልኒ ሕብሪ የብለይን ፃዕዳ እሞ ኢልካ ጠጠው ምባል የለን። ኮላጅ ክትሰርሕ ትኽእል ኢኻ። ኮላጅ ወረቐት ተስኢንካ ንዑ ድኸውን ግሉ ባቲክ ትሰርሕ። ሕጂ ዳትስ ዋይ ኣብቲ ቴክኒክና እቲ ሕጂ እቲ ዝሰርሖም ስታይልስ ኣክለሪክ ኣሎ፣ ኮላጅ፣ ባቲክ፣ እዚኦም ቻርኮል ከዓ ዝሓለፈ ዝረኣናዮ ማለት እዩ። ሕጂ በዘን ኣርባዕተ ነገራት ንምንታይ ኢኻ ከምኡ ትገብር ተልክኒ ሕጂ ኣይተሓዝለይ ከምዚ ሓሳባተይ ክሃድሙኒ ይደልዮም እየ። ብጣዕሚ ድፈርሆም ኣብ ሓሳባት ማለት እየ። ሕጂ ብሕብሪ ክመፀልካ ደይደልዮ ደይመፀልካ ሓሳባት ኣሎ። ብቻርኮል ጥራይ ክስራሕ ዝኽእል። ሕጂ ነተን ኣይድያ ክሃድማ ስለ ደይደሊ ኣብዘን ኣርባዕተ ዝሑል እዩ ቴክኒክስ። እቲ ናይ ቻርኮል ትጥቀሙሉ ዓይነት ቻርኮል ሕጂ ፈሓም ማለት እዩ። ልክዕ ናይ ፈሓም ከም ድሮዊንግ ኢኻ ትጥቀመሉ ማለት እዩ። ብኸምኡ ፍሉጣት ኣርቲስት ኣለዉ ብቻርኮል ጥራይ ሕብሪ ዘይትንክፉ ምሽ ናይ ዋተር ከለር ጥራይ ኣለዉ ገለ። ሕጂ ኣነ ኸዓ ነቶም ኣይድያ ናተይ ክሃድሙን ስለ ዘይደልዮም ብኣርባዕተ ቴክኒክ ይሕዞ ይኣስሮም። ዳትስ ዋይ ስፓይደር ድፈትዋ እንስሳ ንምንታይ ከተይክን ሕጂ እቲ ዌብ ናታ ክልተ ዓይነት ዌብ እያ ትገብር። ትወልደሉን ሃንት ትገብረሉን በበይኑ ዓይነት ዌብ እዩ። ንምንታይ ተልክ ሕጂ ኩሉ ይፀንሓካ ናይ ዓለበ ሰሬት ዝኾነ ዓይነት ፍላይ ምሻሎ እዞም ደቀቕቲ ኣይሃድምን እዮም ካብ እንታይ ሽሙ ካብ ናይ ሳሬት ተኣልሞ ማለት እዩ። ሕጂ ዳትስ ዋይ ኣብ ናተይ ድማ በዞም ኣርባዕተ ቴክኒክ ገይረ መን መን እዮም እቶም ኣርባዕተ ቴክኒክ? እዞም ኣክለሪክ ንብሎም ዘለና እቲ ሜዲየም ማለት እየ። ሶሪ እቲ ኣገባብ ዝጥቀመሉ ሜዲየም ሲ ኣክለሪክ ኣሎ፣ ባቲክ ኣሎ፣ ኮላጅ ኣሎ። እዚአን ከዓ እታ ቻርኮል። ኣክለሪክ እዚ ሕብሪ ንፈልጦ ኢና። ባቲክ ንብሎ ብሽምዓን ብናይ ክዳን ሕብርን ዝስራሕ እዩ። ኣብ እንዳጥለካ ኢኻ ትሰርሖ። ምናልባት ሰኒድካዮ እንተ ደኣ ሃሊኻ ኣብ ናይ 2014 ጌርኩሞ ዝነበርኩም ኣብ ኣርት ጋለሪ ኤግዚቢሽን ብጋዜጣ ዘዳለኻዮ ነርካ። ነይሩ፣ ኒውስፔፐር። እንታይ ይበሃል ኮላጅ። ሕጂ እሱ? ኮላጅ ይበሃል ሕጂ ኮላጅ፣ እሱ። ብቁርፅራፅ ብቋንቋ ናይ ጀርመን እንዲ ምጥባቕ ማለት እዩ። ሕጂ ተለሊኻ ጋዜጣ ትጥቀም፣ ተለሊኻ መጋዚን፣ ጨርቂ፣ ዝኾነ ዋላ ቅላጥ ናይ ገረብ ክትጥቀም ትኽእል ኢኻ። ሕጂ ኮላጅ ኮላጅ ዝብል ቃል ካብ ቋንቋ ጀርመን ካብ ዝመፀ እዩ። ቋንቋ ጀርመን ዝመፀ እዩ። ምጥባቕ ማለት እዩ። ሕጂ ብኡ ጌርካ ክትሰርሖ ትኽእል ኢኻ። ሕብሪ ዝሰኣነ ሰብ ኮላጅ ክጥቀም ይኽእል እዩ። ከመኽኒ የብሉን ማለት እዩ። ሕጂ ብኸምኡ እዩ ኣብ ነፍሲ ወከፍ ስራሓተይ እቶም ኣረው ዝጥቀመሎም በሳዕ ነገር ክኸውን ደስ ዝብለኒ። ምሻሉ ዝኾነ ነገር ቻለንጅ ክሕዘኒ ይደልዮ እየ። ሕጂ ብኸምኡ እየ። ፅቡቕ ድሓን፣ ሕጂ ፅቡቕ ሰለስተ መትከል። ዳይመንድ ዝገበርክዋ ከዓ፣ ሰለስተ ሼፕ ዝገበርክዋ ከዓ፣ ሰለስቴና ወዳት ኣሕዋት ኢና ኣብ ገዛ። ሕጂ እቲ ኩርናዕ ድማ ከምኡ ኸውን። እቲ ሼፕ ናይቲ ዳይመንድ ከቕምጦ ከለኹ ድማ ሰለስቲኡ ኣንግል ከም ዝረአ ገይረ እየ ዘቕምጦ። ሰለስቲኦም ሲ? ሰለስተ ናይ ኣወዳት ይመጽእ ማለት እዩ። ሕጂ ኩሉ ግዜ ኣብ ጥበብ ነብስኻ ኢኻ ትስእል ገለ ድብሎ ናይ ቁም ነገር መጀመርታ ኣይመስለናን ነይሩ። ድሓር ግን ኣብቲ ናትካ ፍልስፍና ይኣቱ እዩ። ሕጂ ንኣብነት ኩለን ስእልታት ተሪኸን ደቂ ኣንስትዮ እየን። ሕጂ ዋይ እንድሕር ኢልካ ድሓር እዩ ዝርዳእካ፣ ምስ ኣደ ስለ ዝዓበና ሜቢ ናቱ ዝኸውን ትፅልዋ ትብል። ተቐዳዲምካ ትሪኦስ ኣደ እያ። ሕጂ ኣብቲ ስእልኻ ክመፅእ ከሎ ከዓ ዝኾነ ሓሳባትካስ ብናይ ደቂ ኣንስትዮ ሼፕ ጌርካ ናይ ምባል ከዓ ደስ ዝብለኒ ማለት እዩ። ሕጂ እተን ኣረው ናብ ከምኡ ዝመፃ እየን መብዛሕትአን። ምናልባት ፅልዋ ናይ ቴክኒካል ስኩል ስለ ዝወደአ ዶ ኸውን ኣብ ናይ ጂኦሜትሪ ስታይል ክኸውን ይኽእል እዩ። ገርመኪ ይገብር ክብል ፀኒሐ እሞ ፅቡቕ መብርሂ ጌርካለይ። ናይ ኣደ ካብ ኣልዓልካ ብኣብስትራክት ስእሊ ኣብ ዓባይ ካንቫስ ነዴኻ ትውክል ቅብኣ ከዓ ስኢልካ ኣለኻ። እቲ ተጠቒምካሉ ዘለኻ ሕብርታት እንታይ እንታይ እዩ ዝጠቅም? ስለምንታይ ከ ኣብስትራክት ጌርካዮ ብንፁር ክትስእሎ ዘይትፍትን እቲ ዝነበረ ሞመንት? እወ፣ ሽዑ እታ እስከ ደሓን ኣብስትራክት ከዓ ንፁር ኣይኮነን እንዲ ብዝያዳ ከዓ ንተዓዘብቲ ንፁር ክኾነሎም እቲ ዝነበረ ስምዒት እቲ ንዓኻ እንዳሰኣልካዮ ከለኻ ዝህበካ ስምዒት ስኢልካዮ ዘለኻ ኣጋጣሚ ዝያዳ ኣስፋሕ ኣቢልካ ግለፀልና። እታ ሞመንት እንታይ እያ ነይራ? ኩሉ ግዜ ስእሊ ከም ንብሎ ምሽ ካብ ድረኣኻዮ ገለ ንብል ኢና። እታ ሞመንት ኣብ ማዘር ኣብ ሓይማትሉ ነበረት ሕክምና እዩ፣ ኣብ ሓሊበት እዩ ነይሩ። ሕጂ እቲ ዝነበርናሉ ሩም ናይ በይንና ስለ ዝኾነ ብዙሕ ዓይነት ስኬች ወሲደ። ሽዑ ኮፍ ኢላ ኮላ፣ ደቂሳ ኮላ፣ ገለ እዩ። ግን ንዓኻ ኸዓ ክትስእለሉ ዝጥዕመካ ኣንግላት ትወስድ ኢኻ። ልክዕ ከምዚ ናይ ፎቶግራፍ ኣንግል ዝወስዱ፣ ኣብ ቅብኣ ድማ ኣንግል ትመርጽ ኢኻ፣ ንዓኻ ባህ ድብሉኻ። ሕጂ ኩሉ ግዜ 3/4 ኣንግል፣ ርብዒ ንብሎ ኣብ ቲዮሪ ናይ ኣርት ኣሎ። 3/4 ዝኾነ ኣንግል ደስ ዝብለና እዩ። ካብ ፊት ንፊት ዝሰኣል ማለት እዩ። ሕጂ እታ ሞመንት ከምኡ እያ ነይራ። እቲ ሒዛቶ ዘላ ሕጂ ናይ ኢንፊዥን መትሓዚ እዩ። ሕጂ ነታ ጠልጠሊ ዘሎ ገመድ። ጠልጠሊሉ ዘሎ ሕጂ እቲ ሒዛትሉ ዘላ ገለ መለ፣ ዋላ እቲ ናታ ሼፕ እንድሕር ርኢኽዮ ናይ ጓል ኣንስተይቲ ሼፕ ኣለዎ። ናይ ጓል ኣንስተይቲ ኩሉ ግዜ ጠጠው ክትብል ከላ እንድሕር ርኢናዮ ከም ናይ ወዲ ድሩቕ ኣይኮነትን። ወዲ ጠጠው እዩ ድብል ከብል ከሎ ከምዚ ናይ ዓንዲ ዓይነት እዩ። ኣብ ጓል ግን ከምኡ ትርኢና ከምዚ ኣክሽን ኣለዎ። ሕጂ እቲ ዌቭ ናይ ጓል ዓይነት ገይሩ እቲ ድኸይድ ዘሎ። ሕጂ ዌቭ ላይን ትጥቀም ኢኻ ሓንሳ ሓንሳ ኣብ ስነ ጥበብ። ሕጂ እቲ ዓይነት ኣቃውማ ናይ ጓል ኣንስተይቲ ኣሎ። እቲ ብየማና ሒዛቶ ዘሎ ዓንዲ ናይ ኢንፊዥን እዩ ገለ። ሕጂ ሞር ንጹር ክኸውን ኣይደለኹን፣ ምኽንያቱ ከምዚ ሰብ ርኢ ኣቢልዎስ ኦ ናይ ኢንፊዥን፣ ኦ ጓል ደባስ እንድያ እዚኣ ክብል ይኽእል እዩ ሰብ። ሕጂ ምእንታን ንኻልእ ሓፈሻዊ፣ ምኽንያቱ እቲ ሕክምና ዝነበርናሉ እታ ናትና ሩም ብፍላይ ሲ ድሓመሙስ ሕማም ኣይትምነን እንዲኻ። ደቂ ተባዕትዮስ ውሑዳት እዮም፣ ክልተ ድዮም ገለ እዮም ነይሮም። እታ ምልእቲ ኮረዲስ ደቂ ኣንስትዮ እየን ነይረና፣ ኣዴታት ገለ መለ ዝሓመማ። ሕጂ ረጒድለይ መሊሱ እንታይ ሽሙ እቲ ሓሳብ ማለት እዩ። ሕጂ ኣክንዲ ናይ በይና ናተይ ጥራይ ትኸውንሲ ንኹሉ ዝውክል ክኸውን ይኽእል ኢለ ሕጂ ሲሚ ኣብስትራክት ትበሃል እቲ ዓይነት ቅዲ ማለት እዩ። ምኽንያቱ ቅርፂ ትርኢኻ፣ ሓደ ነገር ናይ ጓል ምዃኑ ገለ ትርኢኻ፣ ሓፂን ድዩ ወይ ዕንጨቲ ዝመስል ዝሓዘቶ ትርኢኻ። ነታ ኢንፊዥን ሕጂ እንታይ ቀይረያ? በራድ ገይረያ። ሕጂ መብዛሕትኡ ግዜ ነደ ብጀበና እንድየ ድውክላ ነይረ ኣነ። ሕጂ በራድ ምግባረይ፣ ኢንፊዥን ሸውዓተ ጣይታ እዮም ዝብልዋ። በራድ ድማ ድላይካ ክትገብረላ ትኽእል ኢኻ። ጸባ ተፍልሐላ፣ ስቆ ትገብረላ፣ ሻሂ ትገብረላ፣ ዝኾነ ነገር ተውዕየላ ትኽእል ኢኻ። ቡን ከማን ክትገብረላ ትኽእል ኢኻ፣ ከምዚ ናይ ሓይልታት እንድሕር ደሊኻ ማለት እዩ። ሕጂ ወሃቢት እያ ኩሉ ግዜ። ኣደ ድማ ከምኡ እያ። ኩሉ ግዜ ንውላዳሲ ወሃቢት እያ። ሕጂ እታ ናይ ኢንፊዥን ነበረት ጎማ ኣልጊሰ ብበራድ ገይረዮ። እቲ ከለር ኣብኡ ዘሎ ሕጂ፣ እቲ ገሊኦም ሕጂ ከም ዝበልክዮ ይብሉ እዮም። ወላ ኣብ ዝሓለፈ ናይ ፕሮፋይል ኢንተርቪው ኣብ ዝገበርክሉሲ ንምንታይ ክትረአ ነይርዋ ገጻ ገለ ኢሉኒ። ገጻ ተተሪኣ ኣደ መን ምዃናስ ፍሉጥ እዩ። ሕጂ ኣደ ብዙሓት፣ ኣደስ ኩሉ ግዜ ኣደ እንድሕር ኢልና ናይ ሓደ ሰብ ኣይኮነትን። ናይ ኩሉ እያ። ኣብ ደገ ዝኾነ ወዲቑ ተሪኣ፣ ባእሲ ተሪኣ፣ ተዓረቕ ገለስ ኣደ እያ። ሕጂ ናይ ኩሉ ሓበራዊ ንክትከውን ኢለ እየ ናብ ሲሚ ኣብስትራክት ደይረአ ነገር ቀይረዮ ማለት እዩ። ከምዚ ናይ በይነይ ክትከውን ሲ ደለኹዋን። ሕጂ እታ ሞመንት ካብ ሕክምና ሽዑ ካብ ደቂሳ ስለ ዝነበረሲ ንሽቓቕ ኣብ ትንቀሳቐሰሉ ዝነበረት ዝወሰድክዋ ስኬች እያ ነይራ ማለት እዩ። እቲ ሕብርታት ሕጂ እተን ኣረው ስቲል ኣለዋ ኣብኣ እንድሕር ርኢኽየን። እተን ጋንሺ እዋ። ሕጂ እቲ ከለር ድማ ሕክምና ኩሉ ግዜ ሕክምና እዩ። ሓጎስ ኣይትረክብን ኢኻ። ቃንዛ ገለ ገለ እዩ ዘለዎ። ሕጂ ሰማያዊ ምስ ሊላ ሓዊሰ ኣቐሚጠዮ ኣለኹ። ሕጂ እሱ ድማ ነቲ ህድኣት፣ ትርጉም ህበልካ ሕጂ እሱ። ህድኣት ካልም ነገር፣ ሕክምና ኩሉ ግዜስ ከምኡ እዩ። ሕጂ ጽምዋ ኢሎ፣ ኣዴኻ ኣብ ደይ ወይ ኣብ ትድቅሰሉ ገለ ኸኣ በይንኻ ኢኻ ትኸውን። ኣብ ደይ ሕጂ ብህይወት የላን እንድያ። ሕጂ እቲ ብሉ ንኸምኡ እዩ የብሎ ማለት እዩ። ህድኣት፣ ጽምዋ፣ ንኹሉ ይውክለልካ ማለት እዩ። ሕጂ እቲ ብጫ ኣለዎ፣ ኦሬንጅ ኣለዎ መንጎ እንድሕር ርኢኽዮ፣ ግሪን ኣለዎ። ሕጂ እዚ ኸኣ ንምንታይ ድውክል? ናይ ውላዳ ወይ ተስፋ ናታስ ነይርዋ እዩ። ክሓውየ ዝዓይነቱስ ነይርዎ እዩ። ሕጂ የሎ ከም ድሪም ወይ ፊቸር እቲ እሳ ትሓስቦ ዝነበረት የርእየካ። ሬድ ወይ ሬድ ኦሬንጅ ሓዊሰ እትዮ ዘለኹ ሕጂ ኣራንሾኒ ምስ ቀይሕ ማለት እዩ። ሬድ ኦሬንጅ ይቕየር። እዚ ድማ ነቲ ፍቕሪ ለውሃት ናታ ድውክለልካ። ግሪን ልምዓት ናታ እዩ፣ ኣብ ደቃ ትሪኦ። እቲ ምዕባለ ወይ እቲ ጻዕሪ ናታ፣ እቲ ልምዓት ሕጂ ኣብ ደቃ እያ ትሪኦ ዘላ። ሕጂ ሕማቓት ከኣ ኣይወለደትን። ሕጂ ኩሉ ሙሉ እቲ ከለር ንዕኡ ንሕና ከዓ ኣብ ኣርቲስት ኮይና ስኻ። እቲ ኩሉ እቲ ከለር ንዕኡ ድውክል ይኸውን ማለት እዩ። ብምልእታ ሕጂ ካብ ጫፍ ንጫፍ እታ ፍሬም ኩሉ ሕብሩን እቲ ኣብኡ ዘሎ መልእኽቲ ሳብጀክት ማተር። ብድሆታት ኣሎ፣ ተስፋ ኣሎ፣ ሓጎስ ኣሎ። ሓጎስ ኣለዎ፣ ኩሉ ዝውክል እዩ ማለት እዩ። ሕጂ ብኸምኡ ኣብ ዝኾነ ኤግዚቢሽን ኣቕሪበያ ኣይፈልጥን እየ። ኣይተረኣየት ትፈልጥን እያ። ኣይ፣ እወ፣ ኣምፅኣ ንሕና ኢና ንሪኣ ዘለና። ንመጀመርታ ማለት እዩ። ፅቡቕ ነገሩ ከዓ እንቋዕ ንኩለን ኣዴታት ትውክል ገበርካያ። ኣደ ብዙሕ ነገር ሳክሪፋይ ገይራ ስለ ትነብር ኣብ ህይወት። ኣብ ናይ ኣዲስ ኣበባ ኣብ ናይ ሞደርን ኣርት ኣብ ሚውዚየም ዝተቐመጠ ስራሕ ኣለካ። ከም ኢንተርናሽናል ሰኣላይ ዝተረቋሕካሉ ኣጋጣሚ ከ ኣሎ። እስከ ብዛዕባ እዚ ከዕለና። እዚኣ እታ ኩሉ ግዜ ትምነ እንዲኻ ከምዚ ሓደ ነገር ክትከውን። እንቋዕ እባ ሰኣላይ ኮንኩ ዝበልኩሉ፣ እንቋዕ ካልእ ዓውዲ ይበልኩ ትብለሉ እዋን እዩ። ሕጂ ብዛዕባ ኢንግሬቪንግ እንድዩ እቲ ስራሕ ነይሩ። ሕጂ ብዛዕባ ምትእትታው ኣብ ኣፍሪቃ እዘን ምዕራባውያን ዝገብርኦ ንዑ ዝውክል እዩ ነይሩ። ሕጂ ንኤርትራ ወኪልና እቲ ዘይተጋጊ ሽዱሽተ ሰባት ኢና። ሓንቲ ኸዓ ናይ ዲያስፖራ ኣላትና ጓል ማለት እዩ። ተሳቲፍና ማለት እዩ። ቲም ኢኹም። እወ፣ ከም ሓደ እንተኣሽሙ ኮይና እቲ ወረቐት ምስ መፀሲ ከም ኢንቪቴሽን ተሳቲፍናዮ ማለት እዩ። ሕጂ እታ ስእሊ ክልተ ሰባት እዮም ድጎትዋ ንኣፍሪቃ። ሕጂ ኣብ መንጎ ክትምቀል እያ ትደሊ፣ ግን ስፋይ ነገር ኣለዋ። ሕጂ በቲ ሓደ ወገን ከምዚ ወተሃደር ዝመስል ሰብ ስሕባ፣ በቲ ሓደ ከዓ ሲቪል። ሕጂ እንድሕር ርኢኺ መብዛሕትኡ ንትምህርቲ ዶ ንረድኤት ዶ ንምዕባለ ዶ ገለ ኢሎም ሲቪል እዮም ዝኣትዉ መጀመርታ። ድሓር እንታይ ይኸውን? ጸጥታ ስእኑ ኣለዉ እዞም ናትና ኣባላት ዶ ኢልካ ከዓ መሊስካ ወተሃደር ትእቱ። ሽዑ ፋሕፋሕ መጽእ። ተኣትዎ ወተሃደር ሓደ ሃገር ከዓ ከምኡ እዩ። ሕጂ ክልቲኦም እዮም ዝስሕብዋ ዘለዉ ነቲ ናታ ሃብቲ ንኽብሉ ኢሎም። እዚኣ ትመስል ነይራ እታ ስእሊ። ዳርጋ ካብ ኤስያ ጥራይ ተዘይኮይኑስ ዳርጋ ብምሉኡ ዝተሳተፈሉ ምርኢት እዩ ነይሩ። ኩሉ ዓለም። ካብ ኩሉ ዓለም። ኢንግሬቪንግ ነይሩ፣ ሲልክ ስክሪን ዝበሃል ደረጃታት ነይርዎ ዶ እቲ ውድድር? ደረጃ ኣይነበሮን። ጥራይ እንታይ እያ ትብል ነይራ? ኖ ሞር እያ ትብል ነይራ እታ ርእሲ። ሕጂ እቲ ኮንሰፕቹዋል ዝበልናዮ ከምኡ እዩ። ኣርእስቲ ምስ ተዋሃብካ ገሊኡሲ ናብ ስእሊ ትቕይሮ ኢኻ። ዛንታ ናብ ስእሊ ይመጽእ እዩ ገለ። ሕጂ ነታ ርእስቲ ምስ ተዋሃብና ኢና ብናትና ኣቕሪብናዮ። ካብ ዝገርመክሲ ስእሊ ከሕልፈልኪ ክእል እየ። መስርሒ ስኢንና ናይቲ ኢንግሬቪንግ ሲ እታ ቱል ጥራይ ኣርቲስት ሳመንዳሪ ሂብና። እቲ ማሽን ግን እቲ መልከይ ሩለር ኣሎ፣ ናታ ማሽን ኣለዎ ገለ ክንረኽቦ ኣይከኣልና። ሕጂ ኣብዚ ቤት ትምህርቲ ሳተብ ኮይና ኢና ሰሪሕናዮ። ሕፅረት መሳርሒ ከዓ ኣሎ። ሕፅረት መሳርሒ ነርና። ሕጂ እታ ድበልናያ ጊቭ ኣፕ ትገብር ግን የብልካን። ሩለር ስለ ዘይነበረና ብናይ ዋይን ጥርሙዝ ጌርና ኢና ለኺናዮ። ሕጂ እቲ ሕብሪ እንታይ ምስ ተሓከ እቲ ሊኖ ዝበሃል ብላዕሊ ሕብሪ ኢኻ ተንፅፈሉ። ንዕኡ ኢሉ ዝውክል ኣሎ። ሕጂ ስኢና መልከይ እንታይ ጌርና ሕጂ ነታ ናይ ዋይን ኣምፂና ኣብቲ ሕብሪ ለኺና ብላዕሊ ለኺናዮ። ኣክን ሩለር ተጠቂምናላ ማለት እዩ። ከባባ ከይተሰብረት ከላ። በቃ ብክልተ ጫፍ ሒዝካስ ብላዕሊ ትለኽዮ። ሕጂ እታ ማሽን ፕረስ ትገብር ስለ ዘይብልና ድማ ብማንካ ጭልፋ ጌርና። እዚ ሕጂ ኣበይ ሪኢኹሞ ተልክና ሲ ኣርቲስት ተስፋ ኣለም ዳውንሎድ ዝገበራ መፅሓፍ ነይራ። ኢንግሬቪንግ ሲ ማኑዋል ከመይ ጌርካ ትሰርሖ። ሕጂ ነዚኣ ዳውንሎድ ገይሩ ምስ ኣምፃ በቃ ካብኣ ኣምፂና ጭልፋ እዩ። ብላዕሊ ገልቢጥካ ነቲ ወረቐት ሽዑ ትፀቕጦ። ፀቒጥካ ፀቒጥካ ሽዑ ቁሩብ ምስ ተራእየ ተውፅኦ። ሕጂ እዚ ኩሉ ኮንትሮል ኣለዎ። ሕጂ እዚ ኩሉ መሰናኽል ዋላ ብቪድዮ ምስ ኢንስታግራም ምስ ሰደድናሉ ነቲ ንዕኡ ኦርጋናይዝ ዝገብር ነበረ ብጣዕሚ እዩ ተቢሉ። ምክንያቱ ኣይተፀበየን ከምቲ ናይ ካልኦት ሃገራት ብማሽን ገለ እዩ ተፀቢ ነይሩ። ሕጂ ተሳቲፍና ዘይሓሰብናያ ድማ ናይ ተሳታፍነት ኢንተርናሽናል ዝብል ሰርቲፊኬት ሙሉእ ማሕተም ፌርማን ዘለዎ ሰዲዶምልና። መሊሱ ድማ ኣብ ናቶም ሞደርን ኣርት ኢንተርናሽናል ጋለሪ ኣለዎም ኣብኡ ክቕመጥ ኢሎምና። ሕጂ ኣብ ኤርትራ ሓንቲ ኣቐሚጠ እናበልኩስ መሊሰ ከዓ ኣብ ኣዲስ ኣበባ ከዓ ከምኡ ቢሉ ማለት እዩ። ሕጂ ገሊኡ ኣይፈቱን ክኸውን ይኽእል ኣብ ሚውዚየም ክብሎ፣ ግን እቲ ዝምነዮ ዝነበርኩስ ሓንቲ መዓልትስ ብሂወት ከለኻስ ኣብ ሚውዚየም ክረአ ትደልዮ ኢኻ፣ ክቕመጥ ትሪኦ ኢኻ። ሕጂ ኣብዘን ክልተ ኣብ ሃገርናን ኣብ ኣዲስ ኣበባን ድማ ኣብ ሚውዚየም ኣቐሚጠ ኣለኹ ማለት እዩ። ፅቡቕ፣ ኣዝዩ ዘሐጉስ ኣጋጣሚ እዩ። እቲ ኣቐዲምካ ብዘይ ቲዮሪ ፕራክቲካል ትርጉም የብሉን ዝበልካኒ እውን ኣብ ተግባር ንዓኹም ሓጊዝኩም ማኑዋል ጌርኩም ንክትሰርሑ ሲ ኣዝዩ ውፅኢታዊ ኮይኑ። እዛ ኣብ ኤርትራ ኣቐሚጥካያ ዘለኻ፣ ኣብ ቤተ መዘክር ናይ ኤርትራ ኣቐሚጥካያ ዘለኻ ኣብኣኻ ከመይ ትመስል? መዓስ ኢኻ ኣቐሚጥካያ? እሳ ድማ ብኣልያንስ ፍራንስ እዩ ኦርጋናይዝ ኮይኑ፣ ብዛዕባ ካልኣይ ውግእ ዓለም ሲ ዝገልፅ ማለት እዩ። ብዛዕባ ፒስ ማለት እዩ ዝገልፅ ሲ ክትስእሉ ኢሎምና። ባይ ዘ ወይ ከዓ ኣብኡ ስለ ተምሃርና ከዓ ተሳቲፍና። እታ ረጋቢት እንዳነፈራ ናይ ፒስ ሎጎ ዘለዋ እየ ገይረያ። ክልተ ስእሊ ኣቢልና ማለት እዩ። ኣብዚኣ ከማን ሕጂ ብቲም እዩ ነይሩ። ከምዚ ነናትና ነታ ርእስቲ ምስ ተዋሃብና ሲ ነናትካ ኢኻ ትሰርሖ ሽዑ እቲ ኣርት። ኣቕሪብና፣ ተዘይተጋጊ 10 ሰባት ኢና ነርና። ሽዑ ተሳተፍና። ኣብ ካዛ ኤግዚቢሽን ተገይሩ 2018 ከባቢ እዩ። ኣብ ካዛ ቀሪቡ ማለት እዩ። ኩሉ ሰብ እዩ ተዓዲሙ ሽዑ። ሽዑ በቲ ተገብረ ዝርርብ ምስ ናይ ሚዚየም ኣካየድቲ ማለት እዩ፣ ከም ቅርሲ ኣብ ኤርትራ ሚዚየም ክቕመጥ ተሰማሚዖም ማለት እዩ። ሕጂ እሳ እታ ቀዳመይቲ ዝነበረት እንድያ፣ ብጣዕሚ ኢኻ ትሕጎስ። እንታይ መዓት እዩ ወዲኻ ትብል። ምክንያቱ ኩሉ ግዜ ሚዚየም እንታይ ኮይኑ ይስምዓና፣ ናይ ብህይወት ዘየለዉ፣ ናይ ዝሞቱ ወይ ዝተሰውኡ ኣርቲስት ኣሕዋትና ጥራይ ዝቕመጥ ኮይኑ እዩ። ምስ ሞትኩ ዶ ይቕመጥ ይኸውን ኢኻ ትብል። ከለኻ ክትሪኦ ከለኻ ስእልኻ እሞ ካብኡ ስቲል ምስ ከድካ ተምሃሮ ሒዝካ ገለስ ልክዕ ማዕረቶም ኣቦታትካ ዝነበሩ ወይ ዘለዉ እውን ማዕሪኡ ተሰሪዑ ክትሪኦ ከለኻ እቲ ስእልኻ ድማ ተኣሽሙ ትኸውን። ሕጂ ሽምካ ከይቅድመካ ከዓ ሓንሳ ሓንሳ ትፈርህ ኢኻ። እዚ እንታይ ኣሎ? ምክንያቱ ሆ ምስ ተባሃልካ፣ ሚዚየም ኣሎ፣ ሚዚየም ኣሎ ምስ ተባሃልካስ ይኣኽለኒ እዚ ዓይነቱ ክትብል ትኽእል ኢኻ። ሕጂ እዚኣ ናይ ኣዲስ ኣበባ ብድሕሪኡ ተሰርሐት እያ ማለት እዩ። ፅቡቅ። ኣብቲ ኣጋጣሚ ከዓ ካልእ ፍሉይ ነገር ረኺብካ ከም ዝነበርካ ኣዕሩኽትኻ ኣዕሊሎምኒ። ኣብኡ ምስ ከድካስ ናይ ኣቦኻ ሰነድ ፀኒሑ እዩ። ኣጋጣሚ ከምዚ ኣርቲስት ሃይለ፣ ሕጂ ናይ ሚዚየም ዝሰርሕ ዘሎ፣ ምስ ረኣየኒ ሲ ምስ ኣዕለና፣ ኦኬ ወዲ ኒያላ ኢኻ ንስኻ ገለ ኢሉ። ኣነ ሕጂ ኣይተሓዝለይ፣ ከምዚ ኣርቲስት ተጋደልቲ ከም ኣብ ገድሊ ከም ዝነበረ ትፈልጥ ኢኻ። ማዕረ ክንዱ ወርክሾፕ ወዙ ብስነ ስርዓት ትመሃሩ ከም ዝነበሩ ግን ቁሩብ ብሓፅረካ እዩ። ከምዚ እቲ ኣፍልጦ ናይ ቲዮሪ ከዓ የብልናን ገለ ሂስትሪ ማለት እዩ። ምስ ኣዕለልና ምስኡ ምስ ኣርቲስት ሃይለ ሚካኤል ዕቑቡ ምስ ኣዕለልና መዓት ኮርስ ወሃብ ከም ዝነበረ ምስ ስእልታት እዩ ከማን ኣርእኒ ኣርቲስት ሃይለ። ሕጂ እውን ምስ ከድና ናይ ፋዘር ካልኣይቲ ወርክሾፕ ዝገበሩላ ኣርእኒ። መብዛሕትኡ ዓራግ እዩ ተዘይተጋጌ እቲ ናይ ባህሊ ነይሩ ሽዑ፣ ናይ ዓራግ ቦታ ኣብኡ ፀኒሕኒ ስእሊ ማለት እዩ። ሕጂ ዋላ ምስሉስ ኣይተቐየረን፣ ዋላ ሕጂ ንሽዑን ክትሪኦ ከለኻ ናይ ፋዘር ሲ ኣይተቐየረን። ሕጂ ሙሉእ ሰነድ ምስ ረኣኻ ድማ ኣብኡ ሽዑ ዝንገብሮ ነበሩ 85 መብዛሕትኡ ስኬች ናቱ ሕጂ ክርኢ ከለኹ 85 ዝተገብረ እዩ መብዛሕትኡ እቲ ታሽሙ። እንታይ ተሰሚዕካ ነታ ስእሊ ምስ ረኣኻያ? ገሊኦም ከምዚ ኣብ መንገዲ ትፈልጦም ኣርቲስት ተጋደልቲ ትፀንሑኻ ኣብቲ ስእሊ፣ ገሊኦም ኣሪጎም እዮም። ሕጂ ምስ ረኣኽዎ ሲ እታ ቀዳሚት ዝገረመትኒ ንሳ እያ። እንታይ እዩ ወርክሾፕ ኢለ እያ። እንታይ ማለት እዩ ኣብ ሜዳ ሲ ከመይ ማለት እዩ ወርክሾፕ፣ በየን በየን ዝመፀ እዩ ገለ ትብል። መፅሓፍ ትመፆም ከም ዝነበረ፣ ኢቭን ኣብ መጋዚናት ትመፅእ ከም ዝነበረ፣ ሰርሑ ከም ዝነበሩ ከምዚ ካርቶን ዓይነት ገለ ከዓ ሙሉእ ይዕሊልን ማለት እዩ። ሕጂ ምስ ረኣኽዎ እታ ኣሽሙ ሲ እሞ ፋዘር ዳ ወሲዳ እያ ማለት እዩ ወርክሾፕ ትብል። ኣነ በልፀካ እንደ ድብሎ ነይረ። ሓንሳ ሓንሳ ክንዕል ኮልና ምስኡ ኣነ እኮ ተማሂረ ኣርት ብስነ ስርዓት እየ መፂአ፣ ከምዚ ናትካ ኣይትብሎን ኢኻ። እሱ ከዓ ከም ተማሃረ ሽዑ እቲ ሰነድ ኮይና ከዓ ትፀንሓካ ማለት ምስክር እዩ። ኮይኑ ፀኒሑ። ካብዚ ናይ ስሉስ ኩርናዓዊ ሕቶ ከይወፃኹ ከለኹ ኣብ ኢድካ ዘላ ፋኬታ ትመስል ብራሽሌት ኢልና ክንብላ ዋላ እንታይ ሰለስተ ኣሽሙ ዘለዋ እዩ። ነዊሕ እዋን እያ ከዓ ገይራ፣ ነዊሕ እዋን። ዳርጋ 8 ዓመት ገይራ ኣላ ምሳይ። እወ፣ ካብ 2014 ከባቢ እየ ዝሪኣ ነይራ ኣነ። ትርጉማ ዶ ክትነግረና? ብሓይሊ ድዩ ዋላ እንታይ እዩ ማለት ግድን ድዩ? የዕልለና። ተፈልያ ርእየ ኣይፈልጥን እየ ካብ ኢድካ። እንደገና ከምዚ ክትሃስስ ገለ ወይ ዝኾነ ከምዚ ኖርማል ሓፂን ድያ እንታይ እስከ ጥዑይ ጌርካ እቲ ዓይነት ሓፂን እዚ ስቴንለስ ዝብልዎ እንዲ ኣይምርትን እዩ። ንፋርኬታ ማንካ ዝስራሓሉ እዩ ኣይኮነን። ሕጂ እሱ ዝመረፅክዎ ከዓ ሓደ ፅልዋ ክህልዎ ክእል ካብ መምህረይ ዝነበረ ኣርቲስት ኤርሚያስ ዕቑቡ። ኤርሚያስ ሕጂ ናይ ካብ ናቱ እያ እታ ጽልዋ፣ ኣብ ናቱ ርእያ ነይረ እንዴ። ሕጂ ሞር ኣብ ናተይ ትርጉም ክህልዋ ይደልያ ነይረ ማለት እዩ። ሕጂ ገሊኡ ኣርባዕተ ጨፈር ዘለዎ እንታይ ሽሙ ከሎ ፋርኬታ። ሕጂ ብዓሻው ጉልጎል እናሰራሕና ከለና ብብሮንዝ ሰሪሐያ ነይረ። መጀመርታ ቅድሚ እዚኣ ምግባረይ ሲ ብሮንዝ እያ ነይራ። ብሮንዝ ዝበሃል ዓይነት ማተርያል ኣሎ። ሕጂ እሱ ወርቂ እዩ ዝመስል፣ ብሮንዝ ልክዕ ወርቂ እዩ እቲ ዓይነት ናቱ ዝመስል፣ ግን ክትፍሕፍሖ ኣለካ፣ እናረስሐ እዩ ዝኸይድ። ሕጂ ሞኽ ምስ ኣበለኒ 10 ግዜ ክፍሕፍሕ ገለ ካልእ ሕብሪ እዩ ነይርዋ። ካልእ እያ ነይራ። እታ ስታይል ከምዚኣ ኮላስ ግን ብብሮንዝ እያ ነይራ። ደሓር ግን ናተይ ዲዛይን ዝገበርኮ ሽዑ ማለት እዩ። ደሓር ናብ ስሩዕ ብራሸሌት ክትከውን ኣለዋ ኢለ ናይ ስቴንለስ ሓፂን ምስ ረኸብኩ ኣብ ኢደይ ገይረያ ማለት እዩ። ሕጂ ትርጉሙ ከዓ እንታይ ይኸውን መስለኪ? ምስተን ሰለስተ ኣረው እንድየን ንኸዳ፣ ምሳይ እየን ንኸዳ እዚአን ከዓ። ሕጂ ሰለስቴና ኢና ኣሕዋት፣ ንሰለስቴና ክትውክለልና ትኽእል እያ። መብዛሕትኡ ግዜ ከዓ እንታይ ኣሎ እንድሕር ርኢናዮ፣ ከምዚ ኣብ ፊልምታት ወይ ካርቶን ንሪኦ፣ ንጉስ ድሕዞ ዓይነት በትሪ ኣሎ፣ ሰለስተ ጋንሾ ዘለዎ ኪንግ ዓይነት ማለት እዩ። ሕጂ ዋላ ብሃይማኖት ተመፂና ከዓ ሰለስተ ስላሴ ይኾነልካ። ሕጂ ኣብ ናተይ እየ ድብል ኣለኹ፣ ሕጂ ናይ ካልእ ኣይኮንኩን። ኣብታ ናተይ ህይወት ሲ ኣነ ኪንግ ክኸውን እደሊ፣ ናይ ቢንያም ኪንግ ክኸውን እደሊ። ምክንያቱ ኩሉ ግዜ ሓንሳ ሓንሳ እንታይ ትኸውን ኢኻ መስለኪ? ጊላ ናይ ሓሳብካ ክትከውን ኣይትደልን ኢኻ። ንጉስ ናይ ሓሳብካ ክትከውን ትደሊ ኢኻ። ምክንያቱ ኮንትሮል ክትገብሮም ክትገዝኦም ኣይትደልን። እንድሕር ክገዝኡኻ ጀሚሮም ብዙሕ ዓይነት ተጸላዊ ጥራሕ ኢኻ ክትከውን ማለት እዩ። ሕጂ ናይ ህይወተይ ወይ ናይቲ ዓውዲ ዘለኹ ኪንግ ክኸውን እደሊ። ክንደይ ክስስዕ እዩ ሰብ ደኣ ከይብሉ እምበር፣ ሕጂ ብኸምኡ ኸዓ ናይ ሰለስተ ጋንሾ ዘለዋ ትኾነልካ፣ ምስ ናይ ሰለስተ ኣሕዋት ከዓ ትኸይድ ማለት እዩ። ኦልሬዲ ጀሚርካያ ኣለኻ። ጀሚረያ ኣለኹ። ብዘይካ እዚ ኣብ ሜዝዩም ኣቐሚጠየን ኣለኹ ዝበልካኒ፣ ሓንቲ ንብሄራት ትውክል ዝተዓወተት ቅብኣ እውን ኣላትካ። እንታይ ዓይነት ስታይል ኢኻ ተጠቒምካ ዘለኻ ሕጂ ብኣ? ሕጂ እሳ ከዓ ብዛዕባ ብኣሜሪካን ሰንተር ዝተገብረ እንታይ ሽሙ እዩ፣ ኦርጋናይዝ ዝተገብረ እዩ፣ ብዛዕባ ዳይቨርሲቲ ናይ ብሄራትና እዩ ድብል ነይሩ። ንትሽዓተ ብሄራትናስ ኣብ ሓንቲ ክትውክለን ማለት እዩ። ሕጂ ነዚ ዘለኹ ሕጂ ሒዘ ዘለኹ ዓውዲ ደመስገንክዎ ከዓ ሽዑ ከዓ መሊሰ ማለት እዩ። ምክንያቱ ኩሉ ግዜ እዚ ኮንሰፕቹዋል ወይ ሓሳባዊ ንብሎ ዓይነት ኮንሰፕት ሲ፣ ሕጂ ኮንሰፕት ኮንሰፕቹዋል ይፈላለ እዩ። እንታይ ፍልልዩ? ኮንሰፕት ርድኢት እዩ፣ ኣብኡ ከሎ እዩ። ኮንሰፕቹዋል ክኸይድ ከሎ ግን ሓሳባዊ ይኸይድ። ናትካ ፍልስፍናኻ ትእትወሉ ኢኻ። ሕጂ ነዘን ትሽዓተ ብሄራትና ሲ ከክልተ ስእሊ ኣቕርቡ ምስ ተባሃልና ኣብኡ ኣቕሪበየን። ሕጂ እቲ ብኡ ዘሎ ቴክኒክ ተሪእኽዮ፣ ኣረው የብሉ፣ ጋንሾ የብሉ፣ ከምዚ ፊገራቲቭ ኣርት እዩ። ፊገራቲቭ ማለት ሲ ዝረአ ነገር ኣሎ። ቁኖ ትርኢ ኢኻ፣ ሸሊሕ ኣፍንጭኦም፣ ገጂፍ ዓይኖም ሰባት ገለ ትርኢ ኢኻ። ነዚኦም ንትሽዓቲኦም ሲ ኣብዚኣስ ከመይ ገይረ የቐምጦም ኢለ። ሕጂ እውን እንታይ እንታይ ሓዊሰሉ መስለኪ? ክራር ኣሎ፣ እምብልታ ኣሎ፣ ከበሮ ኣሎ። ብሓፈሽኡ እታ ኣይድያ ካብ ምንታይ መፅያ? ናይ ውራይ ማለት እዩ። ኣብ ውራይ መርዓ ተኸይድኪ ኩሉ ግዜ ሲ ኣስላማይ ክስታናይ ብሓንሳብ ኢኻ ትኸውን። ከበሮ ኣሎ፣ እምብልታ ኣሎ፣ መለሊኻ ኣሎ፣ ኩሉ ኢኻ ትርኢ። እንጀራ ምስ ተወደእካ እንጀራ ዘቐብሉ ሰባት ኣለዉ ገለ። ነዚአን ሕጂ ብትሽዓተ ብሄራትና ገይረ ክጠምረን ፈቲነ ማለት እዩ። ሕጂ ቁኖ የእትየ፣ ቁኖ ሕጂ ናይ ሓበሻ እንድሕር እትየ፣ ብፍላይ ናይ ትግርኛ ማለት እየ፣ ሶሪ፣ ናይ ትግርኛ እንድሕር እቲና ኣብ ብሄረ ትግረ ትረኽቦ ኢኻ ቁኖ፣ ኣብ ብሄረ ናራ ኣሎ፣ ኣብ ብሄረ ብዳዌት ኣሎ። ኣብዚአን ኩለን ቁኖ ትርኢ ኢኻ። ወላ ኣብ ኩናማት ኣሎ። ሕጂ እታ ቁኖ ንኩለን ክትውክለልካ ትኽእል እያ ማለት እዩ። ሕጂ ብፍላይ ቁርብ ኣብ ናይ ኩናማ እዩ እቲ ስታይል ይፈላለ ይኸውን ገለ እምበር ኣብ ኩሉ ቁኖ ኣሎ። ሕጂ ቁኖ ክትእቱ ከለኻ ንኩሉ ይውክለልካ ማለት እዩ። ብፍላይ ኣብ ደቂ ኣንስትዮ። ሕጂ ካብተን 40 ሰባት ኢና ተሳቲፍና፣ እቲ ፀብፃብ ዝነበረ፣ ካብአን ድማ ትሽዓተ ሰባት ተሓርየን ማለት እዩ። ሕጂ እታ ስእሊ ካብተን ዕዉታት ናይ ትሽዓተ ሰባት ኮይና ማለት እዩ። ፅቡቕ። መበል ክንደይ ወፂኣታ ነይራ? እንታይ ሽሙ የብሉን፣ ተርታ ገለ የብሉን። እንታይ ጥራይ ነይሩ? ካብ 40 ሰባት ሲ ትሽዓተ ስእሊ ክወፃ። ሕጂ ትሽዓቲአን ብሉፃት ተባሂለን ተመምየን ማለት እዩ። ፅቡቕ። ሕራይ፣ ኣብ መንጎ ሕብርን ብርሃንን ኣብ ቅብኣ ከመይ ኢኹም ትጥቀምሉ? ይብሉኻ እዮም ሕጂ፣ እዚ ደጉሓካ እዩ፣ እዚ ሕብሪ እዚ ህድኣት እዩ ዝገልጽ፣ ገለ ዋላ ኔቸር እውን ትጥቀምሉ ኢኹም መስለኒ፣ ፀሓያዊ ብርሃን፣ ደበና፣ ካልእ ካልእ። ሕጂ ብዛዕባ ሕብርን ብርሃንን ኣብ ቅብኣ ከመይ ኢኹም ትጥቀምሉ? እንታይ ኣሎ መስለኪ፣ ኣብ ሕብሪ ኩሉ ግዜ ኣብ ብርሃን ወሳኒ እዩ። ብርሃን ወሳኒ እዩ ኣብ ፔይንቲንግ ማለት እዩ። ዋላ ኣብ ካሜራ ከምኡ እዩ። ጸልሚትና እና ኮለል ክንብሎ ኢልና። ሕጂ እንታይ ሕጂ ኣብ ቅብኣ ከዓ ግድን እዩ። ምክንያቱ ሰሓብነት ንክህልዎ ግድን ላይት ክትተለካ። ሕጂ ሓንሳ ሓንሳ ቅድሚ እዚ ናብዚ ሕጂ ዘለኹ ስቱድዮ ምምፀኢ ኣብ ገዛና ኮይነ እየ ዝሰርሕ ነይረ። ሕጂ ጸግዒ እንድያ ልቺ ተላ ጥራይ ዝሰርሕ። ሕጂ እንታይ ይኸውን ነይሩ እቲ ሕብሪ ይድብዝዝ ደባ ንኸውን። ሕጂ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእሊ ኣእምሮኦም ክስእልዎ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ትጥቀመሉ ላይት ውሱን፣ ምክንያቱ ብናይ ሕጂ ኣብ ኣርት እንታይ ኣሎ ካብ ኣምፅኸዮ ብርሃን ክልተ ዓይነት ብርሃን ኢና ንጥቀም። ሎካል ኤንድ ኔቸር ንብሎ። ክልቲኡ እዩ። ሕጂ እቲ ሎካል ንብሎ ካብ ላምፓዲና ክኸውን ይኽእል፣ ፋኑስ፣ ሽምዓ፣ ኣምፑል፣ ዝኾነ ነገር መብራህቲ ክኸውን ይኽእል እዩ። እቲ ናቹራል ንብሎ ግን ፀሓይ ኣሎ፣ ወርሒ ኣላ፣ ኮኸብ ኣሎ። መብዛሕትኡ ኮ ናይ ኮኸብ ገለ ንጥቀም እንኸውን፣ ናይ ወርሒ ሻዶው ክህሉ ይኽእል ይኸውን። መብዛሕትኡ ግን ደይላይት ኢኻ ትጥቀም። ሕጂ ይፈላለዩ እዮም። ወላ ኣብ ሃገርና ተሪኢኻ ሕጂ ንፈልዮም ኢና። ኢንዶር ኣርቲስት ሎካል ዝጥቀም ላይት ዝጥቀምን ናቹራል ላይት ዝጥቀምን በበይኑ እዩ። ውልዕ ዝበለ ሕብሪ እንድሕር ርኢኺ ፍሉጥ እዩ። ኣብ ብርሃን ዘለዎ ቦታ ሎካል እዩ። ቀትሪ ይሰርሕ ምዃኑ ሲ ናቹራል ምዃኑስ ርዳእካ እዩ። ድብን ዝበለ ሞር ፃዕዳ ደይሕውስ ሞር ብጫ ደይእቱ ሰብ እንድሕር ርኢኺ ድማ ኣብ ውሽጢ ገዛ ብናይ ሎካል ላይት ጥቀም ምዃኑ ሕጂ ናብዚ ምስ መጻኹ ናብዚ ዳሓትነይ ገዛ ምስ መጻኹ እቲ ላይት ርኢኺ ክልተ ፊኒስትራ እዩ ዘለዎ። ምስ ተኸፍተ 6 ወርሒ ሙሉእ ኣይሰራሕኹ። በርቲዕካ እዩ እቲ ላይት። ላይት በርቲዕኒ ንዓይ፣ ምክንያቱ ሎሞት ክኸውን ጸኒሐ እቲ ናቹራል ላይት ነው። ዝበዝሕ ፃዕዳ በቃ ትእቱ ብጫ ገለ ይስዕረካ። ሕጂ እቲ ደለኻዮ ሓሳብ ፋሕ ይብለካ ምስኡ። ደሓር በብቐስ ብፓስትል ወይ ዘን ቻርኮል ዝበልኩ ኾይ በአን ገይረ ቁርቁሩብ እንዳኣተኹ እንዳኣተኹ ደሓር ሕጂ ከም ናቹራል ላይት ዝጥዕም የለን። ሕጂ እቲ ፍልልዩ እሱ እዩ። ጎሊሑ ክወፅእ እንድሕር ኮይኑ ወይ ሞር ክረአ እቲ ኮይኑ ኣብ መንጎ እቲ ደሚቕን እቲ ሃሳስ ወይ ወርም ንብሎም ከለር ክተቐምጥ እንድሕር ኮይንካ ላይት ግድን ወሳኒ እዩ። ሕጂ ውዑያት ሕብሪ ክትጥቀም ከለኻ ምስ ዝሑል ሕብሪ ሕጂ በበይኑ እዩ ማለት እዩ። ዓይንና እንታይ ድብል ኣብ ቲዮሪ ናይ ኣርት ኣሎ፣ ዓይንና ሲ ንውሱን ደቃይቕ ልዕሊ 10,000 ሕብርታት ክርኢ ይኽእል እዩ። ድሕሪኡ ግን ሕውሱስ ይብለካ። ኣብ ውሱን ደቃይቕ ሲ ልዕሊ 10,000 ሕብሪ ክጥምት ይኽእል እዩ ዓይንና። ድሕሪኡ ግን ሕውሱስ ይብለካ። ምሽ ራእዩ ኣሎ ኣብ ውራይ ገለ ትሪኢኻ ምሽ ዲምዲም ኢልና ገለ ዝብሉ እኮ ሕብርን እቲ ድምፅን ክሕወስ ከሎ እዩ። ሕጂ ኣብ ውዑይ ሕብሪ ክትጥቀም ከለኻ ኣየናይ ሕብሪ ምስኡ ይጥቀም ሕጂ ትእትዎ ማለት እዩ። ካብ ወሳንነት ኣለዎ ማለት እዩ። ሕጂ ኩሉ ትስእሎ ፔይንቲንግ ትርጉም ኣለዎ ሕብሪ ማለት ኣይኮነን። ኣንለስ ባዕልኻ ትርጉም ኣለዎ እንተዘይልካ ዝኾነ ዓይነት ሕብሪ ከም ባላንስ ወይ ከም ደኮሬት ክተቕምጦ ከዓ ትኽእል ኢኻ ማለት እዩ። እዚ ስለዚስ ካብቲ ናቹራል ንብሎ ዘለና እቲ ሎካል ንብሎ ዘለና ብርትዕ ማለት እዩ ብስራሕ። እዎ፣ ምክንያቱ እንታይ ኣሎ ምስለኪ፣ ብፍላይ ናይ ናቹራል ላይት ዝጥቀም ዝነበረ ሰብ እንድሕር ርኢኺ ከመይ ሕሰብ እዩ ምስለኪ፣ ከምዚ ኣብ በዓቲ ጸኒሕኻ ወይ ኣብ ጸልማት ገዛ ናብ ብርሃን ዘለዎ ቦታ ክትወፅእ ከለኻ ዓይንና ጭልምልም እዩ ዝብለካ። ኣብ ፔይንቲንግ ድማ እንታይ ኣሎ ምስለኪ፣ ኩሉ እቲ ኦዲየንስ ናትካ ሕብሪ ክሪኦ ከሎ ነቲ ናትካ ካብታ ፍሬም ኣትሒዙ ገሊኡ ፍሬም ጥራይ ድግደስ ኣሎ። ብፍላይ ፈለኛ ሞት ኮይኑ ክነግረክ ይክእል እኒኦም። ዋ፣ እዚ ዘሎ ጫፍ ናይቲ ገለ ብሉኻ። እወ፣ ምክንያቱ እታ ኤግዚቢሽን ክትዕድም ከለኻ ሰብ ኩሉ እንዲኻ ትዕድሞ። በብሞዩ እዩ ድርኢ። እወ፣ በብሞዩ እዩ ድርኢ። ሳዕሳዕ ይመፀካ፣ ገለ መፀካ፣ ገለ እዩ። ሕጂ ዳ ክዳውንቲ ዳ ሽፎን ዝሰፍዩ ሕጂ ከምዚ ፍየሩ ዘለዎ ውዑይ ነገር ሕብሪ ትእቲኻ ሕጂ ደስ ብሎም። ሕጂ ነናቱ እንዲ ዘልዕል ሰብ። ከምዚ እንታይ እዮም ዝብሎ፣ ጓልሲ ብዙሕ ጠማት እያ ግን ሓደ ወሳዲ እያ ድብሉ። ኣብ ቅብኣ ድማ ከምኡ እዩ። ኩሉ ሰብ እዩ ድጥምት ግን ሓደ እዩ ድወዘልካ። ሕጂ እቲ ላይት ከምኡ ድፈቱ ሰብ፣ ንኣብነት ሕጂ ምስ መንደቕ ገዛኺ እንድሕር ሕሰብዮ። ክሬማ እንድሕር ኮይኑ መንደቕ ገዛኺ ብሉ ዝበዝሖ ጸሊም ዝበዝሖ እንድሕር ኣቐሚጥካ ክረአ ይኽእል ይኸውን። ኣብ ከምዚ ቀጠልያ ሰማያዊ ዝተለኸየ ገዛ ግን እንድሕር ብሉ ምጺኺ መሊሱ እዩ ድጠፍእ። ምክንያቱ እቲ ሕብሪ ይመሳሰል ምስቲ መንደቕ ማለት እዩ። ሕጂ ዝኾነ ሰብ ክዕድገልካ ከሎ ሕጂ እወ ምስቲ ሕብሪ ናይ መንደቑ ድማ ትሓቶ ኢኻ። ንስኻ ብፍላይ ትካላት ተኾይኑ እንዳ ሻሂ ገለ ሕጂ ንደኮራቲቭ ኢሎም ክወስድዎ ከለዉ ግድን ኢኻ ትሓቶም ማለት እዩ። ጽቡቕ። ኣብኣ ከለኹ ካብዛ ናይ ሕብርን ብርሃንን ከይወጻና ምስ ባህሪ ኣተኣሳሲርኩም ተቕርቦም ሕብርታት ትርጉሞም እንታይ እዩ? ኣለዉ ሕጂ ኣብ ኔቸር ጸቒጦም ክስታይ ዝገብሩ። ትርጉም ማለት እዩ ምስ ሕብሪ እዩ። ሓንሳ ሓንሳ ከማን ክንምህር ከለና ኣብ ክላስ ይገርሞም እዩ። ከምዚ ብባንዴራና ንምጻእ ሕጂ ብባንዴራና መረዳእታ ክህልወና ሕጂ ብናትና ባንዴራ ተመጺኻ ሕጂ ቀይሕ ንደም ይውክለልና፣ ቀጠልያ ንልምዓትና እዩ ዝውክለልና፣ ብጫ ንማዕድን፣ ሰማያዊ ከዓ ንባሕርና ኢና ንብል። ከምኡ እዩ። ሕጂ ኣብ ትርጉም ንምጻእ ኣብ ካልእ ትርጉም ከዓ ክበልኪ እየ። ቀይሕ ንጀምር። ካብ ውዑያት ሕብሪ ዝወዓየ ቀይሕ ቀይሕ እዩ ማለት እዩ። ካብ ውዑያት ሕብሪ ቀይሕ ንንግስነት፣ ንኽብሪ ንግስነት ይውክለልካ እዩ። ንኣብነት መስጊዳትና ቤተክርስትያንና ተኸይድኪ ካብ መንጸፍ ኣትሒዝኪ ቀይሕ እዩ። ቀይሕ እዩ። ንግርማ ይውክለልካ እዩ። መጋረጃ ቀይሕ ይጸንሓካ። ኣብ ሬስቶራንት መጺ መኽፈቲ ሸውሃት ይኾነልካ። ቀይሕ ደም በጊዕ ዝመስል ጨርቂ ምሽ ይገብሩ እዮም ኣብ ጣውላ ገለ። ንምንታይ ሕጂ ተልኪ ቀይሕ ኩሉ ግዜ ውዑይ ሕብሪ ስለ ዝኾነ ንናትካ ስምዒት ዘይደለኻ ከለኻ ንናትካ ስምዒት የነቓቕሖ እዩ። ገሊኦም ሰባት ወላ እንድሕር ርኢኽ እንታይ ኣሎ ኣብ ባእሲ ደምደም ሸቲትኒ ዶ ደም ምስ ረኣኹ ገንፊልኒ ዝብሉ ሕጂ እንታይ እዩ? ነታ ስምዒትካ እዩ እምበር ደም ስለ ዝረኣኻ ኣይኮነን ግንፍለካ ኣሎ። እታ ሕብሪ እያ። ሕብሪ እዩ። እቲ ሕብሪ ምስ ረኣየ ነቲ ናትካ ፊሊንግ የብሎ። ሕጂ እንታይ ኣሎ ወላ ድብል ውዑይ ብውዑይ ሲ ደቂስካ ጸኒሕኻ ምስ ተሳእኻ ጭልምልም ምሽ ድብለካ ትንባኾ ገለ እቲ ቀዳማይ ዝረአ ሕብሪ ቀይሕ። ቆልዓ ሕብርታት ፋሕ ኣብልሉ እታ ቀዳመይቲ ዝልዕላ ቀይሕ። ቀይሕ። ውዑይ ምዃኑ ማለት እዩ። ሕጂ እቲ ኣብ ትርጉም ሕጂ ተመጺና ከምኡ ኣብ ሬስቶራንት ከም መኽፈቲ ሸውሃት ወይ ደኮሬት ትጥቀመሉ ማለት እዩ። ወላ ኣብ ናይ ሃይማኖትና ተመጺኻ ሕጂ ንግርማ ንግስነት ኢኻ ይኾን ወላ ናይ እዝግትነ ማርያም ሕጂ ተሪኽሲ ቀይሕን ሰማያውን እዩ ክዳና፣ ቀጠልያ ዝበሃል የለን። ሕጂ እቲ ሰማያዊ ምስ መንፈሳዊ ናይ ሰማይ ድኸይድ እዩ እምበር ንባሕሪ ሕጂ ይውክል እቲ ሰማያዊ ክዳን። እቲ ቀይሕ ከዓ እቲ ናታ ፍቕሪ ፓወር ኤነርጂ ይውክለልካ ማለት እዩ። ሕጂ ነናቱ ሚኒን ኣለዎ። ሊላ ሕጂ ትማል ተኸዲንክ ነርክ ምሽ? ሊላ ኩሉ ግዜ ምስጢራዊ ሰብ፣ ኣይድያ ዝሰኣነ ወይ ክሬቲቪቲ ዝሰኣነ ሰብ ኩሉ ግዜ ሊላ ክርኢ ኣለዎ ይብሉኻ። ሓሳብ ሞር ክመፀካ ተደሊኻ ሲ ሊላ ዘለዎ ቦታ ክትከይድ ኣለካ ወይ ሊላ ክትክደን ኣለካ ይብሉ ማለት እዩ። ግሪን ተመፂኺ ንጣብ ፀላም እንድሕር ኣታታ ነታ ሊላ ግን ናብ ሕስድና ትኸይድ። ዳርክ እንድሕር ኮይኑ። ዳርክ ተኸይዱ ሕጂ ወይ ንጣብ ፀሊም ተለዎ ይብሉ ናብ ሕስድና ጥፍሽና ይኸደልካ። ግሪን ንምፃእ ልምዓት ኢልኒያ ምሽ? ሰበባዊ ክለልካ እዩ ግሪን። ኣብ ዝኾነ ሰባብ ነገር ረሳሕ ትርኢ ኢኺ ምሽ? ናይ ቀላይ ገለ። መርዛማት እንስሳ፣ እቶም መርዛማት ዝበሃሉ ግሪን እዮም። ኣብ እንስሳ ከዓ ትረክብ ኢኻ ርኣይ ሕጂ። ሕጂ ንሕና ልምዓትና እናበልና ኣብ ካልእ ግን ካልእ ይፀንሕ ትርጉም ማለት እዩ። ንድኽነት እንድሕር ቁሩብ ርስሕ ኢላ ናብ ፅልም ዝኣተዋ እንድሕር ከይዳ ከዓ ናብ ድኽነት ጥፍሽና እንዳኸደት ትኸይድ ማለት እዩ። ሕጂ ከምኡ ኣሎ ናይ ኣርቲስት ቫን ጎል ሕጂ እቲ ዘይተጋጊ ደ ፖቴቶ ትብል ኣላቶ፣ ብምልኣ እታ ገዛ ብግሪን እያ ብምልኣ እቶም ሰባት ድንሽ እቲ ጣውላ ዘሎ ሕጂ እንታይ ይደርየካ ኣሎ እቲ ድኽነት ሲ ብከለር ከዓ ይገልፀልካ ማለት እዩ። ሕጂ ነፍሲ ወከፍ ሕብሪ ሕጂ ምሽ ማዕድን ንብል ብጫ ንፀሓይ ይውክለልካ እዩ፣ ንወርቂ ይውክለልካ እዩ፣ ንተስፋ ራእይ ሓጎስ ይውክለልካ። ሕጂ ገሊገሊኡ እንታይ ዳናገር ሰብ መስለኪ ዳሓዘነ ሰብ ስኢሉ ሲ ባክግራውንድ ብጫ ለቕለቕ ኣብሎ። ዳሓዘነ ስኢሉስ? ዳሓዘነ ሰበይቲ ስኢልካ ኣለኻ ሕጂ ምሽ ንበሎ ባክግራውንድ ድሕር ብጫ ኣብዚሕኻዮ እንታይ ይኸውን መስለኪ? ብጫ ካሊእ ትርጉሙ ንሓዘን ክውክለልካ ኣይክእልን። እታ ስራሕ ፋሕ ትብል ኣላ። ፋሕ ትብለልካ ማለት ሕጂ እታ ኣይድያ ወይ እቲ ፍልስፍና ናትካ ምስ ከለር ከዓ ክትፈልጦ ኣለካ። ቲዮሪ ናይ ከለር ሕጂ ናይ ገዛ ርእሱ እዩ። ወላ ኣብ ካሜራ ክንመሃር ከለና ሕጂ ናይ ገዛ ርእሱ ላይት ኣለዎ። እዚ ተጋጊ። ኣብ ግራፊክ ተመፂኺ ከምኡ ከለር ወሳኒ እዩ። ምክንያቱ ንደኮሬት ዝገብር ሰብ ምፅ ከለር ወሳኒ እዩ ማለት እዩ። ስለዚ ከለር ሲ ግድን እዩ ናይ እቲ ናቶም ትርጉማቶም እንተሒዝካያ ሲ እቲ ዝበለፀ ኮይኑ ይስማዓኒ። እዘን ዓበይቲ ክንጠቕሰን ዝኸኣልና ዝፀናሕና ሊላ፣ ቀይሕ፣ ብጫ፣ ቀጠልያ ነናተን መልእኽቲ ኣለወን ኣብ ስራሕ ማለት እዩ። ኩሉ መንፅር ኢኹም ከዓ ትጥቀምሉ። ሕጂ ብኸምኡ እንድዩ ክምልኣልኪ። ንኣብነት ሕጂ ፃዕዳን ፀሊምን ሲ ኣብ ሕብሪ ኣብ ፔይንቲንግ እየ ድብል ዘለኹ። ፃዕዳን ፀሊምን ምስ ከለር ይኣትዉ። ከም ሕብሪ መሰረታውያን ሕብሪ ምሽ ቀይሕ፣ ብጫ፣ ሰማያዊ ንብል። እዚኦም ስለምንታይ ኣብ መሰረት ኮይኖም ዘይቃወሙ ኢና ንብል? ፃዕዳ ተቃዊሙ ይመፅእ ምሽ ዋይድ ይኣትዎ ምስ ፕራይመሪ ከለር ይመፅእ እዩ። ፀሊም ከ? ፀሊም ግን እተን ሰለስተ ከለር ፕራይመሪ ተቃይምካየን ፀሊም ክመፅእ ይኽእል እዩ። እንታይ ኮይኑ ምስ ሰከንደሪ ዘይኣትዎ? ሕጂ ይሓቱኻ እዮም ከምኡታት። ምስ ሕብሪ ዘይኣቱ እንታይ እዩ እንድሕር ኢልና፣ ፃዕዳ ንመህሰሲ ጥራይ ኢና ንጥቀመሉ፣ ፀሊም ድማ ንዳርክ ጥራይ ኢኻ ትጥቀመሉ። ሕጂ ብኸምኡ ኣይኣቱን እዩ ምስ ሕብርታት። ኣብ ትርጉም ተመፂኡ ሕጂ ፃዕዳ ንብሕታውነት ሎንሊ ዝስምዖ ሰብ መብዛሕትኡ ግዜ ፃዕዳ ክደን። ኣሚን ሊላ። ሊላ ሕጂ እንታይ እያ መስለኪ? ሕዋስ ናይ ፃዕዳ ክትኣትዋ ከላ፣ ሊላ ፐርፕል ማለት ድዩ? ሊላ ከምቲ ዝበልናዮ ሞር ክገብር እየ በሃሊ፣ ምስ ፀሊም ሕጂ ይመሳሰል እዩ። ፀሊም ድፈቱ ሕጂ ፀሊም ምሽ ኣብ ሓዘን ይኽደን እዩ ሰብ። መርዓዊ ክምርዖ ከሎ ግን ቀጠልያ ኣይኮነን ዝኽደን፣ ፃዕዳ ወይ ድማ ፀሊም እዩ ዝኽደን፣ ባድላ ማለት እዩ። ሕጂ ኣብ ነናቱ ደረጃ ሲ ነናቱ ትርጉም ኣለዎ ማለት እዩ። ኣብ ሓጎስ ንሓጎስ ክውክለልካ ይኽእል፣ ኣብ ሓዘን ከዓ ሓዘን ማለት እዩ። ኣስታት ክንደይ ዝኸውን ኤግዚቢሽን ኣካይድካ ኣለኻ ካብ ዝጀመርካሉ ክሳብ እዚ ሕጂ ሰዓት? ስጋብ ሕጂ እኮ ልዕሊ ስጋብ ኣስታት 20 ዝኸውን ኤግዚቢሽን ገይረ ኣለኹ ማለት እዩ። ብሶሎ ብጉሩብን ማለት እዩ። ብውልቀይ ዝገበርኩን ኣብ ውሽጢ ሃገር ድዩ ብምሉእ ዝትብሎ ዘለኻ ወላ? ፍርቁ ኣብ ውሽጢ ሃገር እዩ፣ ገሊኡ ድማ ኣብ ደገ ዝገበርኮ እዩ ማለት እዩ። ወፃኢ ክልተ ግዜ ኣብ ኢኳዶር ገይረ ማለት እዩ። ሓንቲ ድማ ኣብ ኣዲስ ኣበባ ገይረ ማለት እዩ። ኣብ ሃገርና ኸ ብፍልይ ዝበለ ቅዲ ኣብ ሲኔማ ዘካየድካያ ነይራ። ኣብ ሲኔማ ዝኣክል ክትገብሮ ዝኸኣለካ እንታይ እዩ? እቲ ሓሳብ ብምንታይ የምፅኦ ይመስለኪ? እቲ ባቲክ ዝበሃል ቴክኒክ እንዲ ዝኽሉ ትገብር ዘሎ። እዛ ብጋዜጣ ጌርካያ ዝነበርካ? ኖ ኖ፣ እዚ ሕጂ ብሽምዓን ብክዳን ሕብሪ ናይ ክዳን ትገብሮ እዩ። እንዳጥለቅካ ኢኻ ትሰርሖ። ሕጂ ንሓንቲ ፍረ ንክትሰርሕ እዩ ዳርጋ ሰሙን ትወስደልካ። ምክንያቱ ብራሽ ኣይትእቱን ኢኻ፣ ከምቲ ናይ ኣክለሪክ ኣይኮነን እዚ። ሕጂ ባቲክ ካብቶም ኦልድ ኣርት ዝበሃል እዩ። ኦልድ ኣርት ንብሎም ሲ እዞም ኬቭ ኣርት ዝበሃል ናይ በዓቲ፣ እዞም ባዛንታይን ወይ ባዛንቲዩም ኢልና ንፅውዖም። ባቲክ ድማ ምስኦም እዩ ኦልድ ኣርት ተባሂሉ ቀደም ዝነበረ እዩ ማለት እዩ። ሕጂ ቀደም ንምንታይ ዝሰርሕዎ ነይሮም መስለኪ? ቅድሚ 2000 ዓመተ ምህረት እንዲ ነይሩ፣ ወልደተ ክርስቶስ እዩ ነይሩ። ንንጉስ ወይ ንንግስትስ ከም ህያብ በረከት ምሽ ኣሎ መርገፂ እግሪ ወይ ሕጂ ምሽ ሪካሞ ወይ ገለ ኢና ንገብር ኣብ ጣውላ ገለ። ሽዑ ግን ከምኡ እዩ ነይሩ፣ ቆርበት እዩ ዝመስል ነው። ሕጂ እቲ ባቲክ ዝበሃል ከም ደኮሬት እዩ ዝወሃብ ነይሩ። ሽዑ ሽምዓ ስለ ዘይነበረ ስብሒ እዮም ዝጥቀሙ ነይሮም። ሕብሪ ስለ ዘይነበረ ናይ ክዳን ድማ ናይ ባቲክ ዝበሃል እዚ ናይ ቆፅሊ ወይ ካብ ናይ እምኒ እዮም ዝጥቀሙ ነይሮም። ሕጂ ነዚ ምስ ናይ ሲኒማና እንድሕር መፂኺ፣ ሲኒማ ኣዝመራ ተዘይተጋጊስ ዝበዝሐ ዕድመ ዘለዋ ሲኒማ እያ። ኣብኣ እያ ነይራ እታ ኤግዚቢሽን? ኣብኣ እያ ነይራ እታ ሲኒማ ኣዝመራ። ንባዕላ እውን ብኣርት ዴኮ ኣሎ፣ ብምሉእ ኣለዎ። ዝማዕረገ። ሕጂ እታ ዳሻሂ ዝነበረት ሽዑ ንዓይ ፀቢቕለይ፣ እታ ዳሻሂ ኣይነበረትን ሽዑ። ተዓፅያ ፀኒሓትኒ። ዳርጋ ከፊት ምስ ኣፍቀዱለይ በዚ ኣጋጣሚ ከመስግኖም ደሊ ንባህላዊ ጉዳያት ማለት እዩ፣ ስፔሻል ንኣርቲስት ደሞዝ ርእሶም ሓቲተዮ ኣይ እምቢ ይበለንን ማለት እዩ። እታ ዝደልያ ዝነበርኩ ዳርጋ ኮይናትለይ። ወላ እቲ ሽዑ ኮክቴይል ገይረ ነበርኩ ትራዲሽናል እዩ ነይሩ። ከመይ? ሜስ እዩ ነይሩ። እዚ ከርከደ ኸ ነይሩ ማለት እዩ። ሕጂ ኩሉ ሲ ኦልድ ክኾነልካ ኢኻ ትደሊ። ሽዑ እንታይ ኢሉኒ እንተዘይተጋግየ ደሞዝ፣ ኣብ ሲነማ ሲ ቅድመይ ከኣባ ሓደ ኣርቲስት ርኢ ነይሩ ማለት እዩ። ኣብ ሲነማ ኣዝመራ ግን ፔይንተር ዳቕረበ ኣይነበረን። ኣብ ሲነማ ኣዝመራ እየ ድብሎ። ሓንቲ ብፎቶግራፍ ሓንቲ ኣሜሪካዊት ኣቕሪባ ነይራ ኢሉኒ። ብድሕሪኡ ግን ዝኾነ ቀባኢ ገይሩ ይፈልጥን እዩ ምስ በለኒ ከዓ መሊሱ እንታይ ኮይኑ፣ ቀዳማይ ማለት እዩ ገለ ትብል ማለት እዩ። ሕጂ ፍሉይ ንክኾነለይሲ እቲ ኦልድ ኣርት እዩ፣ እሳ ድማ ኦልድ ቺነማ እያ። ስለዚ ማች ክገብረለይ ይኽእል እዩ ኢለ ኣቕሪበ ነይረ። ትብኡ ነበረ ትሕዝቶታት መብዛሕትኡ ኩሉ ግዜ ስእሊ ክስእል ከለኹ ኣነ ካብ ዛንታ እየ ዝስእል። ዛንታ ክህሉ ኣለዎ፣ ግን ክምስጠኒ ኣለዎ እቲ ዛንታ። ሕጂ ብምሉኡ ነበረ ስእልታት ንብሄራትና፣ ናይ ብሄራትና ሳዕስዒት ዝውክል እዩ። መርዓ ናይ ብሄራትና ዝውክል ከዓ ነይሩ ማለት እዩ። ሓዘን ናይ ብሄራትና ዝውክል ነይሩ ማለት እዩ። ከምዚ ዓይነት ዝነበሩ ኩሉ ሕጂ እቲ ማሕበራዊ ሲ ናይ ባህልና። ሕጂ እቲ ናተይ ፍልስፍና ዝጥቀመሉ መብዛሕትኡ እንታይ እዩ? ትራዲሽናል ክፈቱ ማለት እዩ። ዛንታ ዝኾነ ዓይነት ኣከዳድና ክኸውን ይኽእል፣ ማሕበራዊ ነገር ካበን ሕጂ ኣይወፅን እየ፣ ካብተን ትራዲሽናል ገይረ በተን ናተይ ቴክኒክ የቕርቦ ማለት እዩ። ሕጂ ዳትስ ዋይ እዛ ናይ ኣሜሪካን ሰንተር ዝገበርናዮ እኮ ትራዲሽናል እየን። ተን ቁኖ፣ ተን ናይ ኢትኒክ ግሩፕ ናይ ኢትኒክ ግሩፕ ዘለዋ እምብልታ ክራር ደእትኽዎ። ኢቭን እታ ክራር ኣብኡ ደላ ናይ እዞም ትግረ ድሕዝዋ ዓይነት ፈላለያ ይመስለኒ ዘይተጋግየ። ናይ ትግረ ዝወቕዕዎን ክራር እየ ተጠቂመ ማለት እዩ። ፍልይ ክትብል ካብተን ናይ ትግርኛ ኢልካ ተቕርብኮን ማለት እዩ። ኣነ ኣብ ካልኦት ብሄራት እውን ኣላ እዛ ትግረ ትጥቀሙላ ትብላ ዘለኻ። እወ ኣሎ። በዓል ሕዳርብ። ኣብ ናይ ሕዳርብ ዳዊት ገለ ኣሎ። ሕጂ ግን ኣብቲ ኣሰራርሓ እዩ ድፈላለ እምበር፣ ኣበንጋዳ የእትየ ኣለኹ ናይ ኩናማ። ሕጂ ነቲ ዘየለ ነገርሲ ናብ ዘሎ ነገር ንኽመጽእ ደስ ይብለኒ። ሕጂ ብኸምኡ እየ ድብልቕልቕ ደብሎ። ከለር ኣክለሪክ እቱ፣ ፓስትል እቱ፣ ተረኺበ ደስ የልኒ ኸዓ፣ ወላ እዚ ሶፍት ኮላጅ ድማ ይጥቀም። ዳትስ ዋይ ሕጂ ሚክስድ ሜድያ ይኸውን መብዛሕትኡ ዝሰርሖ ኣነ። ሚክስድ ሜድያ ሕጂ ዝተፈላለየ ዓይነት ክትእቱ ከለኻ ሚክስድ ሜድያ ይኸውን። ምክንያቱ ከምታ ዝበልናያ እተን ኣይድያ ክሃድማ ስለ ዘይደልየን ከም ኣናገበርኩ ይኸይድ ማለት እዩ። ሓደ ግዜ ረሳዕኩልኪ ኣብ ናይ ቴክኒካል ስኩል ሲ ብሓፂን ሲ ጥውዮ ነፀላ ሰሪሐ ከምዚ ኣይተረደእትን። ብሃንደበት እያ። ኣጆኺ ኮነ ኢለ ኣይኮንኩን። ማሽን ሓፂን እንዳ ኣሲረ ክፀርብ ምስ ጀመርኩ ሲ እታ ሓፂን ካብቲ ቻክ ትበሃል ርእሲ ዘሊቑ። ሕጂ ኣውቶማቲክ ትኸይድ ስለ ነበረት ኣነ ይረኣኹዋን። እቲ ብሌድ ኸይድ እቲያ ሓፂን ባዕላ ሮቴት ትገብር። ተጠውያ። ሕጂ እንታይ ኮይኑ እዚ ክኸይድ ከሎ ከምዚ ናብ ጥውዮ ነገር ከይዳ። ሕጂ ናይ ማሽን ሾፕ ከዓ ኩሉ ግዜ እንታይ ኣለዎ? ንድፊ ተውፅእ ኢኻ፣ ላይንስ ትጥቀም ኢኻ። እቲ ትፀርቦ ነገር ሲ ቅድም ብስኬች ገለስ ተውፅእ ኢኻ። ሕጂ ምስ ኣርት ድማ ምፅግጋዕ ኣለዎ። ዝኾነ ዓይነት ቅርፂ ናይ ስታንድ ናይ ካሜራ ይኹን ናይ ዝኾነ እንተተበላሽዩ ፀሪብካ ኢኻ ተውፅኦ። ሕጂ ምስ ቅርፃ ኢንስታሌሽን ኢና ንብሎ፣ ካብ ብሓፂን ዝስራሕ ዓይነት ቅዲ ናይ ኣርት ኢንስታሌሽን ኢልና ነፅውዖ። ምስኡ ከዓ ይኸይድ እዩ። ሕጂ ዳትስ ዋይ ብኸምኡ እየ እንዳፈትኾ እምበር ኤሌክትሮኒክስ እኳ ይኸውን ክመሃር ድሓስብ ነይረ። ድሓር ንማሽን ሾፕ ምስ ኣተኹ ምስ ረኣኹዋ ከዓ ምትሓሓዝ ዘለዋ ምስ ኣርት ኮይና ፀኒሓ ማለት እዩ። ወዮ ቅርፂ ጥውዮ ነፀላ ዝሓዘት ሓፂን ኣብ ምንታይ ውዒላ? ኣብ መጠረሻ ክትምረቕ ከለኻ፣ ኣብ ግራጁዌት ተብል ከለኻ ኣብ ቴክኒካል ስኩል ስራሓትካ ንወለዲ ይረአ እዩ። ዕዱማት ገለ ካብተን ሽዑ ዝብላስ ብሃንደበት ድመፀት ጥውዮ ነፀላ ዳርጎ ተባሂላሲ ኣብቲ ሾው ተራእያ ነይራ። ሾው ኤግዚቢሽን ቀሪባ። ብዙሕ ንምርኢት ድኸውን ስራሕ ትበሃል እንዲኻ፣ ብኢድካ ትገብሮ ፋይል ጌርካ ትፀርቦ ኣሎ፣ ገሊኻ ማሽን ትገብሮ ኣሎ። መብዛሕትኡ ግን ብኢድካ ትገብሮ እዩ። ሕጂ እዚኣ ኣብኡ ነይራ ከም ሕጂ ሰብ ዝገርሞ እዩ ከምዚ እንታይ እዩ እዚ ብኸመይ ተፀሪቡ ብላ ክትገብሮ ትኽእል ኢኻ እንድሕር ልክዕ ኮይኑ። እዚኣ ግን ሃንደበት ድመፀት እያ ናብ ጥውዮ ነፀላ ከይዳ ማለት እዩ። ኣብኡ ከላ ምስ ሞያኻ ፅግዕ። ምስ ሞያስ ኣብኡ ከላ ፅግዕ ትብል ማለት እዩ። ፅቡቕ። ናብዛ ናይ ሲኔማ ዝነበረት ዓብዪ ኤግዚቢሽን ክመልሰካ። ግብረ መልሲ ናይ ተዓዘብቲ ከመይ ረኺብካዮ ሽዑ? ዋይ፣ መጀመርታ እኮ ገሊኡ እንታይ ኣሎ መስለኪ፣ ንስነ ጥበብ ብዓይኒ ረብሓ ዝሪኦ ሰብ ኣሎ። ሕጂ እንታይ ይኸውን ኣነ ቅድም እቲ ክትሕዞ ዘለካ ክትሕዝ ኣለካ። ረብሓ ኣብ ጥበብ ቀስ ኢሉ ክመፅእ ይኽእል ይኸውን እዩ። ሕጂ ኣብ ጋለሪ ትገብሮ ክሽየጠልካ ዝብል ዘረባታት መፂኡ ሽዑ። ምክንያቱ ሰብ ክርእየልካ ከዓ ቺነማ ኣዝመራስ መን ኣሎ በዚ ዝፈል፣ ትርፎ ክዛወር ዝኾነሲ ናብዚ ዝኣቱ የለን ዝብለካ ኣሎ። ሽዑ ዋላ ባነር እየ ገይረ ኣብቲ ታሕቲ ስካላ ኤግዚቢሽን ከም ዘሎ መርኢሲ ንሰብ ክትነግር። ሕጂ ኣብ ከምኡ ጌርካ ከተልምዶ ከለኻ ነቲ ህዝቢ ወይ ነቲ ማሕበር ምሻሎ ሕብረተሰብካ ደስ ዝብለካ እዩ። ኣብ ጎደና እኮ ካልእ ሃገር እኮ ግበር እዩ። ኣባና መን ኣሎ ሕጂ ኣብ ጎደና ማስ ብብዝሒ ንገብርና። ብጀካ እዚ ናይ ሃማደ ናይ ጆለር ዝግበር ኣብ ናይ ክርስመስ ገለ ምሻሎ ኣብ ጎደና ገብራ እየን። ፅቡቕ ነገሩ። ኣብ ቅብኣ ሕጂ ዝገብር የለን። መደብ ኣለኩም ዶ ክትገብሩ? ኔርና ወረግ ቅድሚ እዚ ኮሮና ገለ መለ ሕጂ ኔርና መደብ ዝነውሐ ፔይንቲንግ ተባሂሉ ሲ ኩሉ ዓይነት ኩሉ ቀብኣይ ዝሳተፈሉ ሓንቲ ወይ ከክልተ ኣቢልካስ ካብ ቺነማ ኣዝመራስ ሙሉእ እቲ ናይ ኤዱኬሽን ዘሎ ከባቢ ሲ ንዕኡ መሪፅናዮ። ምክንያቱ ፅላል እንዲ ኩሉ ግዜ ንፋስ ከዓ ኣይሃርሞን እዩ። ሕጂ ከምኡ ሓሳብ ነይሩ እዩ። እቲ እንታይ ሽሙ ድሓር እዩ ተፈራሪቑ ገለ ይቀፀልናዮ እምበር ከምኡ ሓሳብ ሲ ነይርና እዩ። ሕጂ ምስ ከምኡ እየ ሓሳብ ስለ ደንቆልኳ ከዓ ክገብር ኣለኒ። ኣና ከምኡ ባህሪ ኣለኒ። ሕጂ ኣብ ቺነማ ገይረያ ማለት እዩ። እቲ ግብረ መልሲ ሽዑ መዓት እዩ መፂኡ። ምክንያቱ ንባዕላ ክትድይብ ከለኻ ቺነማ ኣዝመራስ ውሽጣ ርእይዋ ዘይፈልጥ ሰብ ነይሩ። ስእሊ ከም ዘለዎ ዘይፈልጥ ሰብ ነይሩ። ሴድያ ዘይፈልጥ ናይ ቺነማ ኣዝመራ ፀኒሕካ ፀንሓካ ሓንሳ ሓንሳ። ሕጂ ገሊኦም ከምዚ ናይ ቺነማ ሮማ ይፅበዩ ሳሎን ዘለዎ። ሕጂ ክትኣቱ ከለኻ ላዕሊ ስለ ዝነበረ ከዓ ታሕቲ ይኮነ ነይሩ እቲ ምርኢት ኣብቲ ላዕሊ ነይሩ። ክትኣቱ ከለኻ ሕጂ ብክልተ ዊንግ ኢኻ ትኣቱ ኣስካላ ደይብካ። ሕጂ ቅድሚ ናብቲ ፔይንቲንግ ምእታውካ ብምላእ ነታ ሲኔማ ኢኻ ትሪኣ። ሕጂ ኩሉ የስተማቕሮ ማለት እዩ። ሽዑ ዝከረኒ መን መፂኦም ነይሮም መስለኪ? ነታ ፃዓዱ መፂኦም ነይሮም ሲ ኢታልያውያን እዮም። ነቦሓጎይ ሲ ነቦሓጎይ ኣቦሓጉ ዝሰኣሎ ደበለ እዩ ይብል ነይሩ ሽዑ። ክዛወሩ ኢሎም ቱሪዝም ዝመፁ ነይሮም። እዎ ሕጂ እንታይ ኢለ ምስ ሓተትኮምስ ንሕናስ ነቦሓጎና ኣቦሓጉ ተራ ዝነበሮ እዛ ሲነማ እዩ። ገሊኦምስ ክንሪኦ ኢና መፂና ኢሎም ኣብኡ ከለዉ ከዓ ፔይንቲንግ ሪኦም ማለት እዩ። ሕጂ ፍሉይ ብምዃኑ ከዓ ከም ዝበልኩ ከዓ ነገራት ፋሕ ዝበለ ምእካብ ደስ ስለ ዝብለኒ ኣስዋይ ኣብኡ ገይረየ ማለት እዩ። ረብሓ ካብ ኣልዓልካ ብዓይኒ ረብሓ እንኮላይ ዝርእይዎ ተዓዘብቲ ንስኻ ከ ብውልቅኻ ንቕብኣ ብዓይኒ ረብሓ ትዓግበሉ ዶ ዋላስ ብዓይኒ ሞያ ጥራይ ዕጉብ ኢኻ? ከመይ ትርእዮ? ኣብ ህይወትካስ የዋፅኣኒ ዶ ትብሎ ከም ሞያ? ብጣዕሚ ገለ ዓይነት ሕቶ እንዲኺ ኣምፂኺ ይብሉኻ እዮም። ቅብኣሲ ኣርትሲ ኣርት ብኣርቱስ ካሜራ ደይ ትብል ወይ ፀሓፋይ ደይ ትኸውን ፔይንቲንግስ የርባሓኒ ትብል ከናብረካ ክእል ድብሉ ኣለዉ። ተሪኽዮ ከማን እኮ ኣብ ቲዮሪ እንታይ ድብል ፅሑፍ ዝፀንሓ ናይ ምስ ኣዕሩኽትና ክንዕል ከለና ኣርቲስት ሳመናር ዝበለኒ ኣላ ሓንቲ ካብ ዘንበቦ ማለት እዩ። ፔይንቲንግሲ ናይ ለግጀሪ እዩ፣ ናይ ርኹባት ጥራይ እዩ። ምክንያቱ ሓንቲ ቅብኣ እዎ ምክንያቱ ሓንቲ ቅብኣ ዘለዎ እዩ ዝገዝኣልካ እኮ ዘይብሉ ይገዝኣልካኒ። እስኻ ትበልዖ ትኽደኖ ኸ ምክንያቱ እቲ ብመንፅሩ ድመፀካ ዘሎ ገንዘብ ተሪእኽዮ ከዓ ትኽደኖን ትበልዖን ከዓ ብመንፅሩ እንታይ ይኸውን እዩ ልዕል ይብል እዩ። ኣክንዲ ማይ ትሰቲ ዋይን ትመርፅ፣ ኣክንዲ እንጀራ ስፓጌቲ ትበልዕ ላዛኛ ትብል ገለ። ሕጂ ፔይንቲንግሲ ናይ ለግጀሪ እዩ ድብል ፅሑፍ ስንቢበ ይብለካ እዩ። ሕጂ ብኡ ከዓ እቲ ማተርያል ክትገዝኦ ከለካ ከዓ ክብር ይብል እዩ። ይኸብድ እዩ። ብጣዕሚ ይኸቢድ። ምክንያቱ ንኪሎ 700 ናቕፋ ሂብካ ክትገዝኦ ጣውላ ኣሎ ገለ ኣሎ ገለ ትደሊ ኢኻ ኢንካም ትደሊ ኢኻ ደይደሊ ማለት ኣይኮነን። ከም ናብራ የካይደካ እምበር ግድን ኣይኮነን ኮ ስእሊ ስኢልካ ሸይጥ። እሞ ርድኢት ሕብረተሰብና ኣብ ቅብኣስ ዓብዪ ኣሎ ማለት እዩ። ብጣዕሚ ሕጂ እዛ ክእርማ ዝደሊ ኩሉ ግዜ እንታይ ኣላ ምስልካ ኣብ ዝኾነ ዘረባ ዝሰማዕ ኣላ ሕብረተሰብና ኣብ ስነ ጥበብ ቁርብ ትሕት ስለ ዝበለ እዩ ኣየስተማቕርን እዩ ትብል ኣላ። ጥልያን ክኣቱ ከሎ ከማን እኮ እዩ እቲ ናይ ጥበብ መፂሑ ሰብ እዩ ብምሉእ እዛ ኣርቲ ዴኮሲ ኣየስተማቕርን ኢልክ ዲኺ ትሓስብዮ? የስተማቕር እዩ። ክዳን ክመርፅ ከሎ ሰብ ሕጂ ንባዕላ ራእየ ኣሎ ክዳን ክመርፅ ከሎ ሰብ መራያ እቲ ቅብኣ ደይቀብእ ሰብ ኣብ ኣመራርፃ ሕብሪ ግን ክዳን ድዩ ወይ ንገዛ ደኮሬት ክገዝእ ከሎ ግን ብሕብሪ ፅባቐ ርእዩ እዩ ዝገዝእ። ኣየስተማቕርን ማለት ድዩ? የስተማቕር እምበር ግድን እዩ። ንባዕሉ እዚ ንብሎ ዘለና ኣበሃህላ ገሊኡ ምሽ ንፉዕ ተዛራባይ ኣሎ ከስምዕ ዝኽእል እሳ ንባዕላ ሓንቲ ጥበብ እያ። ከተረድእ ክተስምዕ እንድሕር ክኢልካ ሓንቲ ጥበብ እያ። ሕጂ ኣየስተማቕርን ኣይኮነን በየናይ ዓይኒ ይሪኦ ኢኻ ክትብል ትኽእል። ምክንያቱ ከም ረብሓ እንድሕር ትወዞ ኮይንካ ኣይትኸይድን ኢኻ ከማን ካብ ሓንቲ ስቴፕ ኣይትኸይድን ኢኻ። ኣታ እዚ ትገፎ ካሜራ ክንዲ ድም ትፍደሉ ተይልካ ካሜራማን ትኸውን። እሳ ንባዕላ እኮ ኣርት እያ ተድልያ ንባዕላ ከማን እሳ ኮታ ትምህርቲ ተድልያ። ሕጂ ብዓይኒ ረብሓ ክትሪኦ ተጀሚርካ ኣይትስጉምን ኢኻ። ኩሉ ግዜ ርእስኻ ይተሓዝ እዩ። ናፅነት ክህልዎ ኣለዎ ርእስኻ ኮይኑ ይስምዓኒ። ምክንያቱ ድላይካ ረብሓ ንርእሲ ኢሉ ክመፅእ እዩ። ረብሓ ሽዑ እንድያ ትመፅእ እኮ ከምዚኣ ግበረለይ መሃረለይ ይብለካ እታ ረብሓ ትመፅእ እያ። እቲ ትምህሮ ዘለኻ ንባዕሉ ኣካል ንባዕሉስ ትእትወሉ ኢኻ ዘለኻ ሓደ ረብሓ ኢኻ ትእቱ ዘለኻ። ክትምህር ከለኻ ትላለዮ ሰብ ኣሎ። ሽዑ ከምዚ ደኮሬት ግበረለይ ይብለካ እታ ረብሓ ትመፅእ። ፀሓፈለይ ይብለካ ረብሓ ትመፅእ። ኢቭን ኣማኽረኒ ኢልካ እኮ ናይ ዘማኸርካዮ እኮ እንድሕር ከፊልካ ረብሓ እያ ግድን ኣይኮነን ካብ ፔይንቲንግ ተብሎ። ሕጂስ የናብረካ እምበር ኣፀቢቑ። ሻሕሻሕ ከማን ትብል እምበር፣ ታሽም ሕጂ ብዓይኒ ረብሓ እንድሕር ርኢኻያ ግን መጀመርታ ንዓኻ እዩ ዝውፅዓካ። ሽዑ ኩሉ ግዜ ኔጌቲቭ ጥራይ እንዳሓሰብካ ተኸይድካ ኸዓ ንኸባቢኻ ድማ መሊሱ እንዳፀለዎ እንዳፀለዎ ይኸይድ። ሽዑ ናባኻ እንታይ ጥራይ ዝመፅእ ረብሓ ዝደልን ኔጌቲቭ ነገር ጥራይ ምስ መፀ ሽዑ ቀደም ንስእል ነርና ትመፅእ ሽዑ ነይረ ትመፅእ ማለት እዩ። ቀደም ጀሚረ ነይረ እኮ ድሓር ናብ ደራፋይ ተቐየረ ይብለካ። ሕጂስ ብኸምኡ ክትሪኦ የብልካ። ብረብሓ ተሪኢኻዮ ተቐዳዲሙ ንዓኻ ይድሓስየካ። ሕጂ ከምኡ ኮይኑ ይስማዓኒ ንዓይ እንድዒ እዚኣ ናተይ ርእይቶ እያ። ፅቡቕ። ስነ ጥበበኛን መምህርን ቢንያም ትኩእ፣ ዘዋህለልካዮ ነዊሕ ተመክሮን ዘፍረኻዮም ዓበይቲ ስራሓትን ንዕላልና ኣብዚ ኣይክድረቶን እዩ። ንሎም ዝተመደበና ሰዓት ኣብዚ ስለ ዝኣኸለ ግን ናይ ካልኣይ ክፋል ትሕዝቶና ኣብዚ ክንዛዝም ኢና። ዝኸበርኩም ተዓዘብቲ፣ ኣብ ዝመፅእ ግዜ ሳልሳይ ክፋልን ካልእ ዝተፈላለየ ስራሓቱን ተመክሮታቱን ዝሓዘለ ዕላል ሒዝናልኩም ክንቀርብ ኢና። ክሳብ ሽዑ ግን ሰላም ሰፎኖ ኣነ ንኹልና ድሓን ቀኒ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።